ሰብ ንተኣምራትካ የዘንትዎ። እግዚኣብሔር ነመስግነካ ኣለና እስኪ ንበሎ። ሃሌሉያ። ሃሌሉያ። እግዚኣብሔር ነመስግነካ ኣለና። ሎሚ ኣብ ቅድሜኻ ቀሪብና ኣለና እግዚኣብሔር፣ ብኡ እውን ነመስግነካ ኣለና። ሃሌሉያ፣ ተመስገን እግዚኣብሔር ኣምላኽ። ነመስግነካ ኣለና እግዚኣብሔር ኣምላኽ። ነመስግነካ ወኣምላኽ፣ ነመስግነካ ኣለና። ቅዱስ ኢኻ እግዚኣብሔር፣ መን እዩ ከማኻ? መን እዩ ከማኻ? ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እዩ ከማኻ? መን እዩ ከማኻ? እግዚኣብሔር ቅዱስ እዩ። ሱራፌል ከይተረፎ ቅዱስ እናበሉ ሰግድሉ። በቃ ክሰግዱ ከለውስ ትም ምስ ተበሉስ ሓድሽ ኮይኑ ጸንሐ እግዚኣብሔር። እግዚኣብሔር ሓድሽ፣ ሓድሽ እዩ እግዚኣብሔር ኩሉ ግዜ። ቅዱስ እግዚኣብሔር። ኦ መንፈስ ቅዱስ፣ ኦ መንፈስ ቅዱስ፣ መንፈስ ቅዱስ ንጽዋዕ ኣለና። መንፈስ ቅዱስ ንጽዋዕ ኣለና። መንፈስ ቅዱስ። ቅዱስ፣ የብሉን ዝመስሎ። ንጉስ ኩሎም ነገስታት ኣምላኽ ኣማልኽቲ። ከምኡስ ኣይተሰመየን ካብ ቀደም ካብ ጥንቲ። ከም እግዚኣብሔር፣ ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን፣ የለን፣ የለን። ከም እግዚኣብሔር ዝበለ የለን። ከም እግዚኣብሔር፣ ከም እግዚኣብሔር ዝበለ የለን፣ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር፣ ከም መንፈስ ቅዱስ፣ ከም መንፈስ ቅዱስ ዝበለ የለን። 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 ከም ኣቦ፣ ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ምስ መን ኣወዳዲረ፣ ምስ መን ኣወዳዲረ፣ ምስ መን እየ ዝሰርዖ? ካብ ደቂ ሰባት እኳ የብሉን ዝመስሎ። ንጉስ ኩሎም ነገስታት ኣምላኽ ኣማልኽቲ። ከምኡስ ኣይተሰመየን ካብ ቀደም ካብ ጥንቲ። ከም እግዚኣብሔር፣ ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ኦ እግዚኣብሔር፣ ከም እግዚኣብሔር ዝበለ የለን። ከም ኣቦና፣ ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ቅዱስ፣ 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 ቅዱስ ኢኻ እግዚኣብሔር። መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። መን እሞ ከማኻ። ኣሜን። ሃሌሉያ። ለውጠና እግዚኣብሔር መንፈስ ቅዱስ። ኣካይዳና ለውጥ እግዚኣብሔር መንፈስ ቅዱስ። ኣነባብራና ለውጥ እግዚኣብሔር መንፈስ ቅዱስ። ኦ እግዚኣብሔር ደግፈና። ብጽሓና መንፈስ ቅዱስ። ኦ ብጽሓና መንፈስ ቅዱስ። ደግፈና መንፈስ ቅዱስ። ህይወትና ለውጥ መንፈስ ቅዱስ። ናብራና ለውጥ መንፈስ ቅዱስ። ኣካይዳና ለውጥ መንፈስ ቅዱስ። ኦ ጎይታ መንፈስ ቅዱስ። ሃሌሉያ እግዚኣብሔር። እግዚኣብሔር፣ ኦ እግዚኣብሔር፣ ንስኻ ዓቢ ኢኻ። ሃሌሉያ። ቃል ኣምላኽ ከም ዝብል፣ ንሳቶም ከኣ ተሓሪድካስ ብደምካ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስታትን ካህናትን ጌርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ሃሌሉያ። ብደምካ ካብ ዘሎ ዓሌታትን ቋንቋታትን ህዝብታት እሞ ኸዓ ተሓሪዱ እዩ ዝብል። ስለዚ ገንሸልና ዝኾነ እግዚኣብሔር፣ ገንሸልና ዝኾነ ክርስቶስ ክንዝምረሉ ኢና። ገንሸለይ ዶ እንዳበልና ክንዝምረሉ ኢና። ኢየሱስ ተዘይመወት ነይሩስ እሞ ኸዓ እንተዘይትስእ ንሕና እንታይ ኢልዎ ሃዋርያ ጳውሎስ? ዘይጠቅም ሰባት ምኾንና ነይርና ኢሎም። ስለዚ ገንሸለይ ዶ እንዳበልና ክንዝምር ኢና። ሃሌሉያ። ብመስማር ብኹናት እናተወግአ፣ ምእንቲ ኩሎም ሰቐልቱ ምሕረት እናለመነ፣ እወ እቲ ገንሸል፣ እወ እቲ ገንሸል ርኢናዮ፣ ብመስማር ብኹናት እናተወግአ፣ ምእንቲ ኩሎም ሰቐልቱ ምሕረት እናለመነ፣ እወ እቲ ገንሸል፣ እወ እቲ ገንሸል ርኢናዮ፣ ብመስማር ብኹናት እናተወግአ፣ ምእንቲ ኩሎም ሰቐልቱ ምሕረት እናለመነ። ገንሸለይ ዶ ርኢኹም ብጭንኳ ዝተታሕዘ፣ ናብ ዋዕላ ዓመፅቲ ተኣሲሩ እናኸደ፣ ገንሸለይ ዶ ርኢኹም ተወፂዑ እናኸደ፣ ሰንከልከል እናበለ። ገንሸለይ ዶ ርኢኹም ብጭፍራ ዝተታሕዘ፣ ናብ ዋዕላ ዓመፅቲ ተኣሲሩ እናኸደ፣ ገንሸለይ ዶ ርኢኹም ተወፂዑ እናኸደ፣ ሰንከልከል እናበለ። እወ እቲ ገንሸል፣ እወ እቲ ገንሸል ርኢናዮ፣ ብመስማር ብኹናት እናተወግአ፣ ምእንቲ ኩሎም ሰቐልቱ ምሕረት እናለመነ፣ እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ነቲ ኩሎም ሰቐልቱ ምሕረት እናለመነ። ገንሸለይ ዶ ርኢኹም ጉንዲ መስቀል ዝተጻዕኖ፣ ብጭንኳር ተቐጥቂጡ ደሙ ቲፍቲፍ እናበሎ። ገንሸለይ ዶ ርኢኹም ተወጢዑ እናኸደ፣ ሰንከልከል እናበለ። ገንሸለይ ዶ ርኢኹም ጉንዲ መስቀል ዝተጻዕኖ፣ ብጭንኳር ተቐጥቂጡ ደሙ ቲፍቲፍ እናበሎ። ገንሸለይ ዶ ርኢኹም ተወጢዑ እናኸደ፣ ሰንከልከል እናበለ። እወ እቲ ገንሸል፣ እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ምእንቲ ኩሉ ሰቐልቱ ምሕረት እናለመነ። እወ እቲ ገንሸል፣ እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ምእንቲ ኩሉ ሰቐልቱ ምሕረት እናለመነ። እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ምእንቲ ኩሉ ሰቐልቱ ምሕረት እናለመነ። ገንሸለይ ዶ ርኢኹም ኣብ መስቀል ዝተሸንከረ፣ ጎድኑ ተበሲዑ ብመግረፍቲ ምስ ሰመረ፣ ብማይ ጽምኢ ነቒጹ ዓው ኢሉ እናገዓረ፣ ኤሎሄ እናበለ። ገንሸለይ ዶ፣ ገንሸለይ ዶ ርኢኹም ኣብ መስቀል ዝተሸንከረ፣ ጎኑ ተበሲዑ ብመግረፍቲ ምስ ሰመረ፣ ብማይ ጽምኢ ነቒጹ ዓው ኢሉ እናገዓረ፣ ኤሎሄ እናበለ። እወ እቲ ገንሸል፣ እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ምእንቲ ኩሉ ሰቐልቱ ምሕረት እናለመነ። እወ እቲ ገንሸል፣ እወ እቲ ገንሸል ርኢናዮ ብመስማር ብኲናት እናተወግአ። ምእንቲ ኩሉ ሰቐልቱ ምሕረት እናለመነ። ብሓቂ ዘሐጉስ ዕጻ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግዑ። ብሓቂ፣ ብሓቂ ዘሐጉስ ዕጻ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግዑ ተኸቢበ። ስለዚ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ፣ ሕያዋይ ጓሳ፣ ሕያዋይ። ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ብሓጎስ ብሓጎስ ክግዛእካ ከምልኸካ፣ ጎይታይን ኣምላኸይን ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ኣብ ዝዓርፈሉ ማይ ህይወት ብሓጎስ፣ ብሓጎስ ክግዛእካ ከምልኸካ፣ ጎይታይን ኣምላኸይን ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። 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 ሃሌሉያ፣ እግዚኣብሔር፣ እግዚኣብሔር ይመስገን። ኣሜን። ሃሌሉያ። ሕጂ እውን ፈትየ ኣለኹ እናበልና ክንዝምር ኢና። ንእግዚኣብሔር ምግልጋል፣ ንእግዚኣብሔር ምምስጋን፣ ንእግዚኣብሔር ምስኡ ምኻድሲ ፈቲና ኣለና በቃ ንበል። ፈትየ ኣለኹ ክንብል ኢና ማለት እዩ። ካብ ምስ እግዚኣብሔር ኮይንካ ምንባር ዝጥዕም ነገር የለን። ናይ ዓለም ርኢኻዮ በቃ፣ ኣይ፣ በቃ ሳትስፋይስ ኣይትኸውን ኢኻ። ኣምላኽ እቱ ክትብል ከለኻ ግን እንታይ እዩ ዝብለካ? ሰላም ይህበኩም፣ ሰላመይ ድማ ገድፈልኩም ኣለኹ። እታ ኣነ ዝህበኩም ሰላምሲ ከምታ ዓለም ትህበኩም ሰላም ኣይኮነን። እንታይ ማለት እዩ? ኤቨርላስቲንግ ሰላም ማለት እዩ። ስለዚ ልክዕ ናብ ጎይታ ክትኣቱ ከለኻ ሰላም ኣለካ ማለት እዩ። ዝኾነ ነገር ከጨነቅካ ክእል እዩ፣ ግን ኣምላኽ ኣሎ ምሳኻ። ኣምላኽ ኣለኹ ምሳኻ ኢሉና እዩ። ሕጂ እውን ኣሎ። ስለዚ ምስ እግዚኣብሔር ምንባር ጥዑም እዩ። ሃሌሉያ፣ ሃሌሉያ። ሃዋርያ ጴጥሮስ እንታይ ኢልዎ? ኣብዚ ምንባርሲ ክንደይ ክጥዕም ኢልዎ። ህላውነት እግዚኣብሔር ዘለዎ ቦታ፣ ምስ እግዚኣብሔር መዓልታዊ ምምልላስ ጥዑም እዩ። ፈትየ ኣለኹ እናበልና ክንዝምር ኢና። ሃሌሉያ። ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምንባር ንላዕሊ ጥዑም ነገር የለን ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን። ስለዚ ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ኣብዛ ዓለም፣ ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር። ስለዚ ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንልበይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ቤተይ። ኣብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብዚ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብዚ ዝፈልጦ፣ ኣብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኣዚኻ፣ ኣዚኻ ዓቢ፣ ኣዚኻ ክቡር፣ ኣዚኻ ፍሉይ ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ ኣዚኻ፣ ሃሌሉያ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ሙሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ሙሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ወዲ ኣምላኽ ኢኻ፣ ዝብል ራእሲ ረኺበ ብኣኻ። የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ መሲሕ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ መሲሕ ኢኻ እብለካ፣ የሱስ ክርስቶስ ጎይታ ኢኻ። መጽሓፍ ቅዱስ፣ መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ የሱስ ከምኡ ወዲ ኣምላኽ ኢኻ፣ ዝምግላጽ እዚ ረኺበ ብኣኻ። የሱስ ክርስቶስ ጎይታ ኢኻ እብለካ፣ ጎይታ ኢኻ እብለካ፣ የሱስ ክርስቶስ መሲሕ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ፣ የሱስ ክርስቶስ ጎይታ ኢኻ እብለካ። ገሊኦም ዮሃንስ ተበሉ፣ ገሊኦም ኤርምያስ ተበሉ፣ ገሊኦም ካብ ነቢያት እዩ ተበሉ፣ ገሊኦም ኤርምያስ ተበሉ፣ ገሊኦም ዮሃንስ ተበሉ፣ ገሊኦም ኤርምያስ ተበሉ፣ ገሊኦም ዮሃንስ ተበሉ። ስለዚ ንስኻ ግና ካብኦም ትፍለ ኢኻ። ብዙሕ ነገር ኣሎ ፍሉይ ዘብለካ። ስጋ ትብል መዓስ መዓስ ይገልጸካ። ኣቦ ጥራይ እዩ ዝፈልጦ መንነትካ። ቃላት ይመለሱ ኣይደናገሩ። ቃላት ኣፎም ሓሳብ ልቦም እስከ ይመስሉ። ነዚ ምምላኽ ይፍለጡ ብሓቂ ብመንፈሱ። ወዲ ህያው ኣምላኽ ክርስቶስ ከም ዝኾነ ንሱ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ስለዚ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ኢኻ እግዚኣብሔር። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ኣብ ዝፋኑ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን። ኣብ ላዕሊ፣ ኣብ ላዕሊ ኣብ ሰማይ ኣብ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ ንዓኻ ኣምላኽ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን። ኣብ ላዕሊ፣ ላዕሊ ኣብ ሰማይ ኣብ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ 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 ክብሪ ይኹን። ቀስ ኢልና እስኪ፣ ህድእ ኢልና ሕጂ። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ ኣብ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ንዓኻ፣ ኩሉ ምስጋና ንዓኻ፣ ኩሉ ውዳሴ ጠቕሊሉ ንዓኻ ይኹን እግዚኣብሔር። ኦ እግዚኣብሔር ኣምላኽና ተመስገን ስለቲ ኣባና ዝገበርካዮ ኩሉ ምሕረትካን ሳህልኻን ነመስግነካ ኣለና እግዚኣብሔር ኣምላኽና። ጎይታየ ተባረኽ። ምስጋና ይግብኣካ እዩ። ካልእ ዋላ ሓንቲ ምኽንያት የብልናን። ኣብ ኣጸድካ ተረኺብና ዘለና ስውሬታ ክንመልስ እዩ። ከነመስግነካ እዩ እግዚኣብሔር፣ ንስምካ ልዕል ከነብሎ፣ ስምካ ክንጽውዕ ኢና ኣብዚ ቦታ እዚ ተረኺብና ዘሎና። ክብሪ ኩሉ ንኣኻ ይኹን፣ ምስጋና ኩሉ ንኣኻ ይኹን፣ ኣምልኾ ኩሉ ንኣኻ ይኹን። ኩሉ ብርኪ ይስገደልካ። ኩሉ ልሳን ክብሪ ይሃብካ እግዚኣብሔር። ነዕብዮ ኣለና ንስምካ፣ በይንኻ ዕበ። እግዚኣብሔር ኣምላኽና ተመስገን፣ ብህይወት ኣሎና። ብኣኻ ንኣቱ፣ ብኣኻ ንወጽእ፣ ብኣኻ ንንቀሳቐስ ኣሎና። ምሕረትካ በዚሑልና እግዚኣብሔር፣ ጸጋ ኣብ ልዕሊ ጸጋ ኣብ ልዕሌና እናፍሰስካ እግዚኣብሔር ትረድኣና ኣሎኻ። እግዚኣብሔር ብረድኤትካ ኢና ንነብር ዘለና። ብሰማያዊ ክብርኻን ሓይልኻን ተደጊፍና ኢና ንነብር ዘለና እሞ እግዚኣብሔር ክብሪ ንበካ። እግዚኣብሔር ኣምላኽና ተመስገን። እዛ መዓልቲ እዚኣ ኣብ ዕድሜና ስለ ዝወሰኽካና ተመስገን። ኣብ ቤትካ ተረኺብና ስምካ ክንጽውዕ ስለ ዝበቓዕና፣ ንኣኻ ከነምልኸካ፣ ንስምካ ክንውድስ ካባኻ ስለ ዝኾነልና እግዚኣብሔር ክብሪ ኩሉ ንኣኻ ንበካ ኣሎና። እግዚኣብሔር ኣምላኽና ሕጂ ድማ ኣብ ቅድሜኻ ንቐርብ ኣለና። እዛ መዓልቲ እዚኣ ፍልይቲ መዓልቲ ትኹነልና። መዓልቲ በረኸት ትኹነልና። መዓልቲ ምስግጋር፣ መዓልቲ ምጥሓስ ትኹነልና። መዓልቲ ፈውሲ ትኹነልና እግዚኣብሔር። መዓልቲ ሓጎስ ትኹነልና። ወእግዚኣብሔር ኣምላኽና በዛ መዓልቲ እዚኣ ዝደልዩኻ ተረኸበሎም። ባሮትካ ዝናፍቑኻ፣ ካባኻ ዝጽበዩ፣ ምህለሎም ሰሚዕካ፣ ጸሎቶም ሰሚዕካ እግዚኣብሔር ዝደልዩኻ ክትርከበሎም ብስም ኢየሱስ ንጽሊ ኣሎና። ኣብ ማእከልና እግዚኣብሔር ኣምላኽና ብሕማም ዝሳቐዩ ዘለዉ፣ ኣብ ዝተፈላለየ ቦታ ዘለዉ ንዝክሮም ኣሎና። ወጎይታ፣ እቲ ፍውስ ኢድካ ዘርግሓሎም። ካብ ሕማም ይናገፉ፣ ኣካላቶም ይጥዐ። ብስም ኢየሱስ ክርስቶስ እግዚኣብሔር ኩሉ ኣካላቶም ነቲ ንቡር ኣገልግሎት ክገብሮ ዝኣመምካዮ ክገብሩ ክኽእሉ ምሉእ ጥዕና ክረክብ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ብመንፈስን ብሓቅን ከነኽብረካ እግዚኣብሔር ዕድል ስለ ዝሃብካና ተመስገን። ሕጂ ድማ ጎይታ ብዕሽርና፣ ብሞባእና፣ ብፍታው ህያብና፣ ብኹሉ ከነምልኸካ ከነኽብረካ ተዳሊና ኣለና እሞ ንኹሉ ዕሽርናን ሞባእናን ናይ ፍታው ህያብናን ከም ጥዑም መስዋእቲ ጌርካ ክትቅበሎ ንጽሊ። ተሪፉ ዘሎ ግዜና ኩሉ ንኣኻ ንበካ፣ ንስኻ ኣብ ማእከልና ተረኸብ። ኣኼባና ብዘይ ብኣኻ ኣይኹን። ኩሉ ክብሪ ንስምካ ብስም የሱስ፣ ኣሜን። ክብሪ ንእግዚኣብሔር። የሱስ ጎይታ እዩ። ኣምላኽ ይመስገን። ኣምላኽ ፈትዩና ኣብ ቤቱ ክንርከብ ዕድል ስለ ዝሃበና፣ ነዚ ዝፈተወና ኣምላኽ፣ ነዚ ጸጋ ብልዕሊ ጸጋ ዝሃበና እግዚኣብሔር፣ ነዚ ብምሕረቱ ተሰኪሙና ዘሎ፣ ዝረድኣና ዘሎ እግዚኣብሔር ክብርን ምስጋናን ንዕኡ ይኹኖ። ንሕና ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢልና ኢና ይብለና ቃል ኣምላኽ። ካብ ምልኣቱ እግዚኣብሔር ጸጋ ኣብ ልዕሊ ጸጋ እናሃበ የንብረና ኣሎ። እዚ ሕጂ ንነብሮ ዘለናስ ከምቲ ጳውሎስ ዝበሎ፣ እዚ ሕጂ ዝነብሮ ዘለኹስ ብጸጋ ኣምላኽ እየ ዝነብሮ ዘለኹ ኢሉ ኣሎ። እግዚኣብሔር ይባረኽ። ስለዚ ንነብር ኣለና፣ እንነብሮ ዘለና ናብራ ኸኣ ብጸጋ ኣምላኽ ኢና ንነብር ዘለና። ኖ፣ ኖ፣ ኣነስ ኣይፋለይን፣ ከማይ ኣእምሮ ዘለዎ፣ ከማይ ጥበበኛ ዝኾነ የለን። ኣነ ባዕለይ እየ ነዛ ርእሰይ ዘንብራ ዝብል ተሎ፣ እቲ ኣእምሮኡ ዘይተሓደሰ ዓለማዊ ጥራይ እዩ ከምኡ ክብል ዝኽእል፣ ዘይተረድኦ፣ ዘይፈለጠ፣ ብርሃን ዘይበርሃሉ። እቶም ብርሃን ዝበርሃልና፣ ክርስቶስ ዝበጽሓና ግና ብጸጋ ኣምላኽ ንነብር ከም ዘለና ኢና ንፈልጥ። ብጸጋ ኣምላኽ ኢና ንነብር ዘለና። ነቲ ብጥቓኹም ዘሎ ትፈልጥ ደሎኻ፣ ኣነ ብጸጋ ኣምላኽ እየ ዝነብር ዘለኹ በልዎ። ብጸጋ ኣምላኽ። ክብሪ ንእግዚኣብሔር ይኹን። ኣብኡ ከለኹም ከኣ ንኣኻ ኣብ ቤት እግዚኣብሔር ብምርኣየይ ከኣ ሕጉስ ኢለ ኣለኹ ኢልኩም ምዉቕ ሰላምታኹም ንሓብትኹም ንሓውኹም ኣቕርቡ። ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንእግዚኣብሔር ይኹን። እግዚኣብሔር ረዲእና፣ ኣብ ቤት እግዚኣብሔር ኣሎና። ኣብ ቤት እግዚኣብሔር ምምጻእ ዘሐጉስ እዩ። ከምቲ ዳዊት ዝበሎ፣ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ዝበለ፣ ናብ ቤት እግዚኣብሔር ክንመጽእ እናተሓጎስና ኢና መጺእና። ክብሪ ንኣምላኽ ይኹን። ኩሉ መዓልቲ ሰንበት ተዝኸውን፣ ኩሉ መዓልቲ ናብ ቤት እግዚኣብሔር ተንኸይድ። ክብሪ ንኣምላኽ ይኹን። እዚ ምስ በልኩ፣ ኣጋይሽ ንመጀመርያ ግዜ ዝመጻእኩም እንተለኹም፣ ሰላም ክብለኩም ይደሊ። ኣጋይሽ ኣብዚ ቅድሚየይ ኣለኹም። ክብሪ ንኣምላኽ ይኹን። ሓፍ በሉ እስኪ ክንርእየኩም። እግዚኣብሔር ይባረኽ። ኩልኹም እንቋዕ ደሓን መጻእኩም እስኪ በልዎ። ክብሪ ንእግዚኣብሔር ይኹን። ደሓር ጽቡቕ ጌርና ክንረኽበኩም ኢና። ተሃዊኽኩም ኣይትኺዱ ከይረኸብኩምና። ኣምላኽ ይባረኽ። ካልእ ጋሻ ዝመጸ ኣለና? ንመጀመርያ ግዜ ጌሽኩም ዝነበርኩም፣ ዝሓለፈ ሰንበት ዘይረኣኹኹም፣ መብዛሕትኹም ዝሓለፈ ሰንበት ኣይነበርኩምን። እቲ ኣካይዳና ሓደ ሰንበት ካልኦት ሰባት ይመጹ፣ እቲ ሓደ ሰንበት ከኣ ካልኦት ዝመጹ ውሒዳት እዮም ቀጻሊ ዝመጹ እምበር፣ መብዛሕትኦም እቲ ኔቸር፣ እቲ ሲስተም ባዕሉ፣ ኤቭሪ ኣዘር ዊክኤንድ ዝበሃል ኣሎ። እቲ ናይ ስራሕ ናይ ዕረፍቲ መብዛሕትኡ ኤቭሪ ኣዘር ዊክኤንድ እዩ። ስለዚ እቶም ዝሓለፈ ሰንበት ዘይመጻእኩም፣ ሎሚ ዝተረኸብኩም እግዚኣብሔር ይባረኽ። ካብታ ትመጽእ፣ ካብታ ዝሓለፈት ግዜ ክሳዕ እዛ ግዜ እዚኣ እግዚኣብሔር ብጸጋ ጸይሩ ናብ ቤት ኣምላኽ ክትመጹ ዝገበረኩም፣ ዝረድኣኩም ኣምላኽ ክብሪ ይኹኖ። ኣሜን ዶ ክሰምዕ? ክብሪ ንእግዚኣብሔር ይኹን። መተንባህታ ዘለኒ፣ ክልተ መተንባህታ ኣለዋኒ። ሓንቲ ኣብ መይ 11 3 PM ናይ ኣሓት ኣገልግሎት ኣሎ። ኩልኽን ኣሓት ኣብቲ ተዳልዩ ዘሎ መጺእክን ክትካፈላ ሓደራ። መይ 11 ኣብ ካላንደርና ንሓዛ፣ ሰዓት 3 እያ ትኸውን። እታ ካልኣይቲ መተንባህታ፣ ዝመጽእ ዘሎ ሰሙን ናይ መወዳእታ ወርሒ ሰሙን እዩ፣ ናይ ኣፕሪል ማለት እዩ። ከምቲ ኩሉ ግዜ ኣብ ቅድሚ እግዚኣብሔር ብጾምን ብጸሎትን እንቐርብ at the end of the week, at the end of the month። ስለዚ ካብ ጽባሕ ጀሚርና ብጾምን ብጸሎትን ኣብ ቅድሚ እግዚኣብሔር ኣምላኽ ክንቀርብ ኢና። ሰንበት ድማ ብሓባር ድራር ጎይታ ክንቆርስ ኢና ማለት እዩ። ስለዚ ኣብ መደብኩም ሓዝዎ። ዓቲብኩም ስርሐይ ኢልኩም ብጾምን ብጸሎትን ክትሓብሩና ሓደራ ይብል። ክብሪ ንኣምላኽ ይኹን። ካልእ መደብ ኣገልግሎትና ኩሉ ግዜ ኣይትረስዕዎ። ሎሚ ከም ሰንበት ጀሚሩ ካብ ሰዓት 9 ስጋዕ ሰዓት 10 ናይ ትምህርቲ ወደ መዝሙር ኣሎና፣ 9 to 10። ካብ 10 ስጋዕ ፋዱስ ከኣ ናይ ኣምልኾን ናይ ቃል ኣምላኽን ግዜ ኣለና ሰንበት። ሶኒ ድማ ካብ ሰዓት 6:30 ስጋዕ 7:30 ክሳዕ 8 ዝጸንሕ ናይ ባይብል ስታዲ፣ መንፈስ ቅዱስ መን እዩ ዝብል ኣርእስቲ ሒዝና እናተምሃርና ኢና ዘለና። ሕጂ ኣብ ሪቪዥን ኢና፣ ሪቫይዝ ኢና ንገብር ዘለና፣ ብሕቶን መልስን እናገበርና ኣዝዩ ጽቡቕ ግዜ ዘለና። ከምኡውን ኤቭሪ ደይ ናይ ባይብል ስታዲ ሶዱስ ኣሎና። ረቡዕ ሚድዊክ ሰርቪስ ኣለና፣ ካብ 6:30 ስጋዕ ሰዓት 8። ሓሙስ ከምኡ ኣገልግሎት ናይ ባይብል ስታዲ ኣሎ። ዓርቢ ኣብዚ ተኣኪብና ብጸሎት እንሕልፎ ግዜ እዩ፣ ካብ 6:30 ክሳዕ ሰዓት 9። እዛ ትመጽእ ዘላ ዓርቢ ሓዳሪት እያ ክትከውን፣ ኤክስተንድድ ክንገብሮ ኢና። ክሳዕ ፍርቂ ለይቲ፣ ክሳዕ ሰዓት 1 ክንጸንሕ ኢና። ስለዚ መጺእኩም ኣብዚ ፕሮግራማት እዚ ክትካፈሉ። ቀዳም ከኣ ናይ ራእይ ዮሃንስ ትምህርቲ ኣለና። ትማሊ ቀዳም ግሩም ዝኾነ መልእኽቲ ነይሩ፣ ትምህርቲ ነይሩ። ኣብ ወንጌል ማቴዎስ 24 ገጽና ኢና ሕጂ ንኸይድ ዘለና። እቲ ናይ መወዳእታ ዘመን ከመይ ከም ዝኸውን እናተማሃርና ኢና ዘለና። ሓውና ሲራክ እዩ ዝምህረና። ኣብታ ናይ ቀዳም እውን ብዙም ስለ ዝኾነት ኣብ ዘለኹሞ ኮንኩም ክትኣትዉ ትኽእሉ ኢኹም። እታ ናይ ሶኒ እውን ብዙም ስለ ዝኾነት ኣብ ዘለናዮ ኮይንና ከም ዝጥዕመና ጌርና ክንኣቱ ንኽእል ኢና። ሰብ ካብ ኣፍ ኣምላኽ ብዝወጽእ ቃል እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ እዩ። ከምቲ ንኣካላትና ሳስተይን ክነብር መዓልታዊ እንምግቦ፣ ቁርሲ ነቑርሶ፣ ምሳሕ ነምስሖ፣ ድራር ነድርሮ፣ ምስ ደኸመ ንዕርፎ፣ ነዚ ስጋ እዚ ሓደ መዓልቲ ዝጠልመና፣ እዚ ኩሉ ምክንኻን ንገብረሉ ኢና ማለት እዩ። ንስግኡ ዘይከናኸን እንተሎ፣ ምናልባት ሓሚሙ እንተዘይኮይኑ፣ ንስግኡ ኩሉ እዩ ዝከናኸን። ሎሚ ኩሉ ተሓጺቡ፣ ተመሺጡ፣ ንቁርሲ ቆሪሱ እዩ መጺኡ ዘሎ። ቁርሲ ዘይቆረስኩም ድሓር ረኸቡኒ ኢኹም፣ ጽቡቕ ገይረ ከቑርሰኩም። ጽቡቕ ገይረ ከቑርሰኩም እየ። ስለዚ ነቲ ስጋና ከም እንከናኸኖስ፣ ነቲ ውሽጥና ኸኣ ንሕሰበሉ። ኩሉ ግዜ ውሽጥና ከይሓስእ ክንጥንቀቕ ይግብኣና። ከምቲ ኣካላት እንተዘይተመገበ ዝሓስእ፣ ነፍሲ ኸኣ ትሓስእ እያ። መንፈስ ከኣ ይሓስእ እዩ። ምሕሳእ ንፈልጦ ኢና። እዚ ሰብ ከይበልዐ ከይሰተየ እንድሕር ጸኒሑ፣ ቆርበትን ዓጽምን እናተረፈ፣ ርእሱ ኸኣ እናገዘፈ እዩ ዝኸይድ ማለት እዩ። ስለዚ ከምኡ ከይንኸውን መንፈሳዊ ህይወትና ኩሉ ግዜ ክንከናኸኖ፣ ክንኩስኩሶ ይግብኣና እዩ። ከምዚ ናይ ኢመርጀንሲ ናብራ ኣይንንበር። እዚ ናይ ማይክሮዌቭ፣ ናይ ተብተብ ናብራ፣ ህድእ ኢልና ነቲ መንፈስና ኸኣ ክንሓሊ፣ ህድእ ኢልና ቃል ኣምላኽ ሜዲቴት ክንገብር፣ ቃል ኣምላኽ ከነስተንትን፣ ህድእ ኢልና ኣብ ህላውነት ኣምላኽ ኮፍ ኢልና፣ "እግዚኣብሔር እንታይ ኢኻ ትደልየኒ ዘለኻ? እስኪ ድምጽኻ ኣስምዓኒ" ክንብል፣ "እግዚኣብሔር ብመንፈስ ቅዱስ ምልኣኒ" ኢልና ምስ እግዚኣብሔር ግዜ ከነሕልፍ ይግብኣና እዩ። ዘመን እዚ ብፍላይ ዘለናዮ ዘመን ከምኡ ጌርካ እውን እንተተኻኢሉ እዩ። ኣዝዩ ሓያል ዘመን ስለ ዘለና፣ እቲ መንፈሳዊ ህይወትና ግዜ ክንህቦ ይግብኣና እዩ። እቲ ግዜ ከይንህቦ ዲስትራክት ዝገብረና፣ ዘኮላልፈና ማእለያ ዘይብሉ እዩ። ማእለያ ዘይብሉ። እዚ ሕጂ መጺኡ ዘሎ ቴክኖሎጂ ግዜና ዝበልዕ፣ ኮንሱም ዝገብር፣ ካብ መንፈስ እግዚኣብሔርን ካብ ቃል እግዚኣብሔርን ዘውጻና፣ ኣብ ካልእ ዘህውትተና ብዙሕ ስለ ዝኾነ፣ ብዙሕ ኣፍ ደገታት እዩ ዘሎ ሒዙና ዝኸይድ። ኩሉ ኣፍ ደገታት ንዓጺና ምስ እግዚኣብሔር ንራኸበሉ፣ ንኣምላኽ ንደልየሉ፣ ቃሉ እንሰምዓሉ ክህልወና ሓደራ ክብለኩም ይደሊ። እግዚኣብሔር ይመስገን። ስለ ዝፈትወኩም እየ ከምኡ ዝብለኩም ዘለኹ። ብኻልእ ኣይኮነን። እንታይ ደኣ እዩ ዘኽብደልና ዘሎ ኣይትበሉ። ካብ ፍቕሪ እተላዕለ እየ ዝዛረብ ዘለኹ። እዛ ግዜ ሓጻር ስለ ዝኾነት ተዳሊና ክንጸንሕ ግዴታ እዩ። ሓጻር ግዜ እያ ዘላትና፣ ነዊሕ ግዜ የብልናን። ግዜ ቀልጢፉ እዩ ዝኸይድ ዘሎ፣ ይኸይድ እዩ ዘሎ። ገጸይ ኣብ መስትያት ክርኢ ከለኹ ኩሉ ግዜ እየ ዝስሓቕ። ሓደ ግዜ ሲ ኣብዚ ናይ ቴሌማርኬቲንግ ሰርሕ ነይረ። ቴሌማርኬቲንግ ነጊረኩም ኣለኹ መሰለኒ፣ ካልኣይ ሳልሳይ ከይደጋግመልኩም፣ ተደጋግምልኩም ከኣ ደሓን። ሕጂ ኣብቲ ቴሌማርኬቲንግ እንታይ ኢና ንገብር ነይርና? እዚ ክረዲት ካርድ ንሸይጥ፣ እዚ ኮሊንግ ፕላን ከኣ ንሸይጥ ነይርና ማለት እዩ። ሕጂ እንታይ ይገብር? ባዕሉ ኣውቶማቲክ እቲ ቴሌፎን ይድውል እሞ፣ ሕጂ ፍሎሪዳ ኢና ታርጌት ጌርና ነርና። ፍሎሪዳ ቴሌፎን ይድውል፣ ኣብ ፍሎሪዳ ይምልሱልካ። ዝኾነ እዩ ዝምልሰልካ። "ሄሎ ሰር" ኢልካ ተዘራርቦ፣ እቲ ኩነታት ትገልጸሉ። ሕጂ እንታይ ኢና ንገብር ነርና? ስታቲስቲክስ ኢና ንወስድ ነርና። ከመይ እቲ ዳታ ሲ ከመይ እዩ እቲ ፋሚሊ ከመይ እዩ ዘሎ? ሕጂ ኣብቲ ስታቲስቲክስ እንታይ ትብል ሕቶ ነይራ? "Did you change your status?" ትብል ነይራ። ኣብቲ ስታተስ ናትካስ ቀይርካ ዲኻ ወይ ሲንግል ኔርካ ተመርዒኻ፣ ወሊድካ፣ ወይ ዝኾነ ነገር ለውጢ ናይ ስራሕ ጌርካ ገለ ዝብል ሕቶ እዩ። ድሓር ሓደ ምስ ደወልኩሉ፣ "Sir, did you change your status?" ኢለዮ። "What does it mean?" ኢሉኒ። ኣረጊት ሰብኣይ እዩ። ምናልባት ዘይተመርዓኻ ኔርካ ተመርዒኻ እንተኾንካ፣ ወይ ደሞዝ ወሲኽካ እንተኾንካ፣ "Yeah, yeah, yeah, I have changed my status" ኢለኒ። "What is that, sir?" ምስ በልኩ፣ "I am getting older, looking ugly" ኢልኒ። "I am getting older, looking ugly" ኢልኒ። ድሕሪኡ ዘረባ ተወዲኣ ማለት እዩ። ሕጂ እዛ ቃል ትዝከረኒ፣ "I am getting older, looking ugly." እናረካ ክትከይድ ከለኻ ስና ከፋእካ ኢኻ ትኸይድ። ዝገርም እኮ እዩ። ስለዚ ናዕበና ኢና ንኸይድ ዘለና። እናኸድና ኢና፣ ትኸይድ ኣላ። ማይሌጅ እናወሰኸት እያ ዘላ። ስለዚ ንዘክር እሞ ንቀረብ። እቲ ናይ ደጌና ቢዩቲ እንተተቀያየረ እንተፈረሰ እኳ፣ እቲ ውሽጥና ግን ኣብ ጽጽባሕ ክሕደስ፣ እቲ ውሽጥና ግን ኣብ ጽጽባሕ ክልወጥ፣ እቲ ውሽጥና ግና ኩሉ ግዜ ያንግ ክኸውን፣ ብርቱዕ ክኸውን እቲ ውሽጥና። እቲ ደጌና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ እሞ ኣይንሕለልን ኢና ኢሉ ሃዋርያ ጳውሎስ። ውሽጥና ይተሓደስ። ሞር ኮንሰርን ክንኮኖ ዘሎና፣ ሞር ክንግደስ ዘለናስ ብዛዕባ እቲ ደጌና ኣይኮነን። ከምቲ ንደጌና ንግደሶ ንውሽጥና እንተተገዲስና ከማን ይኣክል። እቲ ውሽጥና ክንግደስ፣ ብዛዕባ እቲ መንፈሳዊ ነገር ክንግደስ፣ ብዛዕባ እቲ ውሽጣዊ ሰብና ክንግደስ፣ ውሽጣዊ ሰብና ክንሕይል፣ ክንሓስብ። ምኽንያቱ ሓደ መዓልቲ እዚ ናይ ድንኳን ቤትና እንተፈረሰ እኳ ብኢድ ሰብ ዘይተሰርሐ ካብ ኣምላኽ ጥራይ ዝኾነ እንለብሶ ናይ ዘለኣለም ድንኳን፣ ናይ ዘለኣለም ቤት ኣለና እሞ ንዕኡ ክንሓስብ፣ ልብና ኣብኡ ከብል፣ ኣብዚ ምድሪ ጥራይ ልብና ከይከውን ክንጥንቀቕ እግዚኣብሔር ይደልየና እዩ። ክብሪ ንኣምላኽ ይኹን። ኩላህና ካብ ዘለናዮ ሓፍ ክንብል ኢና ናብቲ ተዳልዩልና ዘሎ ምግቢ፣ መንፈሳዊ ምግቢ ኣብኡ ክንከይድ ኢና። ክብሪ ንኣምላኽ። ኩላህና መጽሓፍ ቅዱስና ሓፍ ኣቢልና፣ ሓደ ኣዋጅ ምስ ኣወጅና፣ እዚ ኣምላኽ ኣተንፊስዎ ዝተጻሕፈ ቃል ኣምላኽ ዝኾነ ኢና ክንሰምዕ። ቃል ኣምላኽ ምዃኑ ኸዓ ብልብና ኣሚንና፣ ነቲ ቃል ኣምላኽ ከም ቃል ኣምላኽ እንተተቐበልናዮ ጥራሕ እዩ ኣብ ህይወትና ክሰርሕ ዝኽእል። ከም ቃል ኣምላኽ እንተዘይተቐቢልናዮ ግና ፊደል ጥራይ እዩ ዝኸውን፣ ኣብ ህይወትና ለውጢ ኣየምጽእን እዩ። ቃል ኣምላኽ ግና ፊደል ጥራይ ኣይኮነን። እዘን ኣነ ዝነግረኩም ዘለኹ ቃል ኢሉ ኣብ ወንጌል ዮሃንስ ጎይታናን መድሓኒናን የሱስ ክርስቶስ ህይወትን መንፈስን ከኣ እየን ኢሉና ኣሎ። ስለዚ ቃል ኣምላኽ ህይወት ኣለዎ። ቃል ኣምላኽ መንፈስ እግዚኣብሔር ኣለዎ። ቃል ኣምላኽ የስልጥ እዩ። ቃል ኣምላኽ ይሰርሕ እዩ። ስለዚ ኣሚንና፣ ቃል ኣምላኽ ምዃኑ ኣሚንና ክንሰምዖ ከለና ከም ቃል እግዚኣብሔር፣ ከም ዘረባ ሰብ ዘይኮነ፣ ንሰብ ተሰሎንቄ ዝተባህለሎም፣ እቲ ኣባኻትኩም እተሰብከ ቃል ከም ቃል ሰብ ዘይኮነ ከም ቃል ኣምላኽ ጌርኩም ስለ ዝተቐበልኩሞ ኢሉ። ከም ቃል ኣምላኽ ጌርና እንቕበሎ ሰባት ነቲ ቃል ኣምላኽ ክንከውን ይድለ። ክብሪ ንኣምላኽ ይኹን። እዚ ኣዋጅ እዚ ምስ ኣወጅና ናብ ቃል እግዚኣብሔር ክንከይድ ኢና። ኣእዳውና ኣልዒልና መጽሓፍ ቅዱስና ሓፍ ኣቢልና ኩላህና ብሓንሳእ፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ። ኤፌሶን ምዕራፍ 1 ከነውጽእ ኢና እሞ፣ ኤፌሶን ምዕራፍ 1 ካብቲ ዝሓለፈ ተበጊስና ክንመሃሮ ዝቐነና፣ ካብኡ ኢና ክንቅጽል። ኤፌሶን ምዕራፍ 1 ካብ ጥቕሲ 1 ስጋዕ 13። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ፣ ነቶም ኣብ ኤፌሶን ዘለዉ ቅዱሳን ብክርስቶስ የሱስ እሙናትን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቑር ብእኡ ዝጸገወና፣ ንውዳሴ ክብሩ፣ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብእኡ ብደሙ ምድሓን ማለት ከምቲ ኣብቲ ጸግኡ ሕድገት ሓጢኣት ኣሎና። ከምቲ ብእኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና፣ ነቲ ዕድል ርስቲ ብእኡ ረኸብናዮ። ንስኻትኩም እውን ከምኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይብል። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር ብኣኻ ክንመሃር ክኾነልና፣ ንነፍሲ ወከፍና ብመንፈስ ቅዱስ ምግላህ ክትበና፣ ኣብ ቃልካ ተሰዊሩ ዘሎ ምስጢር ከተርእየና እግዚኣብሔር ኣምላኽና በዛ ሰዓት እዚኣ ንደልየካ ኣሎና። መንፈስ ቅዱስ ግዝኣና፣ እዚ ቦታ ግዝኣዮ፣ ህይወትና ግዝኣዮ። ኣብ ውሽጢ መንፈስካ ኮይንና ንቓልካ ክንሰምዖን ክንዛረቦን ርድኣና። እግዚኣብሔር ኣምላኽና፣ ከምቲ ጽሑፍ ተጻሒፉ ዘሎ፣ ብኣምላኽ ተማህሩ ተባሂልና ክንጽዋዕ። እቲ ብኣምላኽ ዝተማህረ ይድሕን፣ እቲ ብኣምላኽ ዝተማህረ ይልወጥ፣ እቲ ብኣምላኽ ዝተማህረ ይዓቢ እሞ፣ እግዚኣብሔር ብኣምላኽ ዝተማህሩ ሰባት ክንከውን ርድኣና። ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብስም የሱስ፣ ኣሜን። ክብሪ ንእግዚኣብሔር ይኹን። ኣብዚ ኤፌሶን ከነንብብ ከለና ንብምሉኡ ሓደ ብሓደ ክንሪኦ ግዜ እውን የብልናን፣ ግን ኣሕጺርና ነቲ ኣብ ጥቕሲ 3 እቲ ብመንፈሳዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ዝበሎ፣ እቲ ሰማያዊ በረኸት፣ እቲ መንፈሳዊ በረኸት ብመስዋእቲ ሞት በጃነት የሱስ ክርስቶስ ዝረኸብናዮ፣ ተጎናጸፍናዮ፣ ተር ኣቢሉ ዘርዚርዎ ኣሎ። ክሳዕ ምዕራፍ 3 መወዳእታ እዩ ዝቕጽል እዚ ናይ ኤፌሶን። እቲ በረኸታት ብጎይታና የሱስ ክርስቶስ ዝረኸብናዮ ሓደ ብሓደ እናለቐምና ከነውፅኦ ንኽእል ኢና ማለት እዩ ኣብኡ ተጻሒፉ ዘሎ። ብጠቕላላ ግን ብሓፈሻ ሓሙሽተ በረኸታት ክንርኢ ኢና ኢለኩም ነይረ። እተን ሰለስተ በረኸታት ብመስዋእቲ ሞት በጃነት የሱስ ክርስቶስ፣ በቲ ኣብ መስቀል የሱስ ክርስቶስ ዝገበሮ ዝተዓወትናዮ ወይ ዝተጓነጸፍናዮ ወይ ዝረኸብናዮ በረኸት እንታይ ከም ዝኾነ ሓደ ብሓደ ኢና ንርኢ ዘለና። መጀመርያ ዝረኸብናዮ በረኸት ኣብቲ መስቀል ዝኾነልና እንታይ እዩ ኢልና? ጎይታ ኣብቲ መስቀል መስዋእቲ ኮይኑ ብምሕላፉ ብኽቡር ደሙ ገይሩ ዓዲጉ ንወረስቲ ከም ዝገበረና፣ ጥሪት ናቱ ከም ዝገበረና፣ ንብረቱ ከም ዝገበረና ርኢና ነርና። ብዋጋ ተዓዲግኩም ኢኹም እሞ ናይ ርእስኹም ኣይኮንኩምን ኢሉ ናይ ኣምላኽ ከም ዝኾንና ነጊሩና። እቲ ካልኣይ ዝረኣናዮ ኣብዚ ኤፌሶን እውን ከነንብቦ ዝጸናሕና ማለት እዩ። ንሱ መስዋእቲ ኮይኑ ብምሕላፉ፣ የሱስ ክርስቶስ ኣብ መስቀል ተሰቒሉ ደሙ ብምፍሳሱ፣ ንሕና ምንጻህ ሓጢኣት ረኺብና። ምንጻህ ሓጢኣት፣ ሓጢኣትና ኩሉ ብሎት ኣውት ተደምሲሱ፣ ሓጢኣት ዘይብልና ክንከውን ዝገበረና የሱስ ክርስቶስ መስዋእቲ ኮይኑ ኣብ መስቀል ብምሕላፉ እዩ። ንሱ እንተዘይሓልፍ፣ መስዋእቲ ኮይኑ እንተዘይሓልፍ፣ ከምቲ እቲ ሓይሊ ሓጢኣት ኣብቶም ኣቦታት ቅዱሳን ናይ ብሉይ ኪዳን ኣብ በዓል ሙሴን ኣብ በዓል ዳዊትን ኣብ በዓል ኣብርሃምን ዝዓየየ ሓይሊ ሕጂ እውን መዓየየ ነይሩ ማለት እዩ። ምስናይዚ ኩሉ ንኣምላኽ ምእዛዞም፣ ምስናይዚ ኩሉ ንኣምላኽ ምኽባሮም፣ ፍጹም ዝኾነ ምንጻህ ሓጢኣት ግና ኣይረኸቡን። ብርሑቕ ኮይኖም ነታ ምንጻህ ሓጢኣት ክረኽብዋ፣ ብርሑቕ ኮይኖም ነታ ናይ ጎይታ ነገር ተሳለምዋ ይብለና። ብርሑቕ ኮይኖም እናረኣይዋ ግን ከይረኸብዋ እዮም ሓሊፎም። ጎይታናን መድሓኒናን የሱስ ክርስቶስ ኣብ መስቀል ምስ ተሰቕለ ግን ነቲ መበቆላዊ ሓጢኣት ወይ ኣዳማዊ ሓጢኣት ከምኡ እውን ነቲ ተግባራዊ ሓጢኣት ብምሉኡ ዋጋ ከፊሉ ንሓጢኣት ካባና ከም ዘርሓቆ እዩ ዝነግረና። ሓጢኣትና ኣብ ስግኡ ጸይሩ ምእንቲ ሓጢኣትና መስዋእቲ ኮይኑ ዋጋ ከፊሉ ካብ ሓጢኣት ንጹሃት ክንከውን፣ ጽሩያት፣ ኣብ ቅድሚ እግዚኣብሔር ክንቀርብሲ ብቕዓት ዘለዎም ጻድቃን ክንከውን ዘኽእለና የሱስ ክርስቶስ ኣብቲ መስቀል ብዝገበሮ መስዋእቲ ምዃኑ ርኢና ነርና። ሳልሳይ ብመስቀል ዝኾነልና በረኸት ዝረኣናዮ እንታይ እዩ? ሰላም እዩ። ኣብ መንጎ ቁጥዕኡ ዝነደደ ኣምላኽን ኣብ መንጎ ሓጢኣተኛ ሰብን ተኸፊቱ ዝነበረ ዘይተኣደነ ጋግ ወይ ከዓ ናይ ጽልኢ መንደቕ ተነዲቑ ዝነበረ፣ ኣምላኽን ሰብን ፈጺሞም ክራኸቡ ዘይክእሉ፣ ንኽራኸቡ እውን ተስፋ ዘይብሎም፣ ሰባት ንርእሶም መሊሶም ናብ ኣምላኽ ክዓርቅዋ ዘይክእሉ፣ ኣምላኽ እውን ምሕረት ክገብረሎም ዘይክእል ጻድቕ ስለ ዝኾነ፣ ነቲ ሓጢኣት ከይቀጽዐ ንሓጢኣተኛ ኸዓ ከየጥፍአ ስቕ ክብል ስለ ዘይክእል፣ ኣብ መንጎ ኣምላኽ እግዚኣብሔር እቲ ጻድቕን ኣብ መንጎ ሓጢኣተኛ ሰብን ጽልኢ ተተኺሉ ከም ዝነበረ ኢና ንሪኢና። ከቢድ ጽልኢ፣ ሰብን ኣምላኽን ክራኸብ ዘይክእል፣ ክዕረቕ ዘይክእል እዩ ነይሩ። ጎይታናን መድሓኒናን የሱስ ክርስቶስ ኣምላኽ ከሎ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋ ሰብ ለቢሱ ሰብ ኮይኑ፣ ምእንታና ስለ ዝተሓርደ፣ ከም ዝሕረድ ገንሸል ኣብ መስቀል ስለ ዝተሓርደ፣ ኣብ መስቀል ስለ ዝሞተ፣ ነቲ ጽልኢ ኣብ መንጎ ሰብን ኣብ መንጎ ኣምላኽን ዝነበረ ጽልኢ ብመስቀል ቀቲሉ፣ ብመስቀል ኣወጊዱ፣ ንሰብን ንኣምላኽን ኣብ መንጎኦም ሰላም ክህሉ፣ ዕርቂ ክህሉ፣ ሰብን ኣምላኽን ዓለምን ሰማይን ከራኽብ ዝኸኣለ ወዲ ኣምላኽ የሱስ ክርስቶስ ዝረኸብናዮ በረኸት ምስ ኣምላኽ ሰላም ኮይኑልና። ኣምላኽ ሰላም ምሳና ክኸውን ክኢሉ። ኣብ መንጎ ኣምላኽን ኣብ መንጎ ሰብን ሕጂ ጽልኢ የለን። እቲ ዝነድድ ዝነበረ ቁጥዕኡ፣ ብምኽንያት ውድቀት ኣዳም ዝነድድ ዝነበረ ቁጥዕኡ፣ ሃልሃል ዝብል ዝነበረ ቁጥዕኡ፣ ሕጂ ግን ነቲ ቁጥዓ ኣምላኽ የሱስ ክርስቶስ ተቐቢሉ፣ ቁጥዓ ኣምላኽ ኣዝሒሉ እዩ ንዓና ምስ ኣምላኽ እንታይ ዝገበረና? ዝዓረቐና። ስለዚ ቁጥዓ ኣምላኽ ክጠፍእ ኣይክእልን እዩ። ሓጢኣት ምስ ገበረ ኣዳም እቲ ቁጥዕኡ ንዘለኣለም እዩ ዝነድድ ነይሩ ማለት እዩ። ንምጥፋእ ከኣ እዩ ዝነድድ ነይሩ። ንምንታይ ሰብ ዘይጠፍአ እንተልና፣ ትዕግስቱ ዓቢ ስለ ዝኾነ። ነቲ ቁጥዓሲ ይሕለፍ ስለ ዝሓደጎ፣ በቲ ዓቢ ትዕግስቱ እዩ ዝብለና። ጸይርዎ ጸኒሑ ብትዕግስቱ ንቁጥዕኡ። በቲ ማእለያ ዘይብሉ ትዕግስቱ፣ ነቲ ማእለያ ዘይብሉ ቁጥዕኡ ጸይርዎ ጸኒሑስ፣ ክሳዕ መዓስ የሱስ ክርስቶስ ስጋ ለቢሱ ዝመጽእ? የሱስ ክርስቶስ ስጋ ለቢሱ ምስ መጸ ኣብ መስቀል ክስቀል ከሎ ግን፣ እቲ ቁጥዓ ኣምላኽ ብምሉኡ ኣብ መን ፈሲሱ? ኣብ ክርስቶስ ፈሲሱ። ክርስቶስ ዋጋ ከፊሉ፣ ነቲ ቁጥዓ ኣምላኽ ኣዝሒሉ፣ ምስ ኣቦ ዓሪቑና እዩ። ዕርቂ ረኺብና፣ ናይ ዕርቂ በረኸት ረኺብና ምዃንና ርኢና። እቲ ቁጥዓ ኣምላኽ ኣዝሒሉ እዩ ዓሪቑና እምበር፣ ብኸምኡ ኣይኮነን እግዚኣብሔር ንኣና እተዓረቐና። ኣምላኽ ንኣና እተዓረቐና ቁጥዓ ኣምላኽ የሱስ ክርስቶስ ስለ ዝወሰዶ እዩ። እዛ ርድኢት እዚኣ ኣዝያ ኣብቲ ኣእምሮና ክትስወጠና ይግባእ። ቁጥዓ ኣምላኽ ኣህዲኡ እዩ የሱስ ክርስቶስ ምስ ኣምላኽ ዝዓረቐ። ንሱ ኢሉ ኣይኮነን፣ ቁጥዓ ኣምላኽ ተቐቢሉ እዩ። ኣነ ክቕጽዖ ዝግብኣኒ ንሱ ተቐጺዑ እዩ። ንሱ ብመከራ ተሓምሺሹ እዩ። መከራ ኣባይ ክወርድ ዝግብኦ፣ ክሕምሽሸኒ ዝግብኦ መከራ ኣብ ክንዳይ ግና የሱስ ክርስቶስ ተሓምሺሽዎ እዩ፣ ወሲድዎ እዩ። ስለዚ ድማ እየ ኣነ ምስ ኣምላኽ ዕርቂ ክረክብ ዝኸኣልኩ። ክብሪ ንኣምላኽ ይኹን። ሎም መዓልቲ እቲ ራብዓይ እንሪኦ ሓደ እንታይ እዩ? እቲ መገዲ መእተዊ ናብ ህላውነት ኣምላኽ ከፊቱልና፣ ኣክሰስ ረኺብና፣ ኣብ እግዚኣብሔር ክንቀርብ ኣፍ ደገ መእተዊ ከፊቱልና ኣምላኽ። ኣብ ቅድሚ እግዚኣብሔር ኣብ ዝኾነ ግዜ፣ ኣብ ዝኾነ ሰዓት፣ ኣብ ቅድሚ ጻድቕ ኣምላኽ ከይተሰከፍና፣ ብሓጢኣትና ከይተወቐስና፣ ኣብ ቅድሚ እግዚኣብሔር፣ ኣብቲ ጻድቕ ኣምላኽ ክንቀርብ ዝኸኣልና ብመስዋእቲ ሞት በጃነት የሱስ ክርስቶስ እዩ። እዚ ኣብዚ ኣብቲ ቤት መቕደስ ናይ ኣምላኽ፣ ኣብቲ ቅድስተ ቅዱሳን፣ ኣብቲ ቅዱስ እግዚኣብሔር፣ ኣብቲ ኣበር ምስ ረኣየ፣ ሓጢኣት ምስ ረኣየስ፣ ካብቲ ህላውነት ቅድስንኡ ሓዊ ዝወጽእ እሞ ንሓጢኣተኛን ንሓጥእን ዝበልዕሲ፣ ንሕና ሓጢኣተኛታት ግና ኣብኡ ክንኣቱ፣ ብቲ ቅድስንኡ ኣቲና ክንሰግድ፣ ከምዚ ክንገብሮ ዝጸናሕና፣ ኣብ ቅድሚ እግዚኣብሔር ብስግደት ክንቀርብ ዝኸኣልና ብመስዋእቲ ሞት በጃነት የሱስ ክርስቶስ ዝረኸብናዮ በረኸት እዩ። ኣብቲ ቀደም ዘመን እዚ ሓሳብ እዚ ክርድኣና፣ ናብ ብሉይ ኪዳን ኣገልግሎት ናይቲ ካህን ክንሪኦ ይግብኣና። ንዕኡ እናመሳሰለ እዩ ኣብ ሓድሽ ኪዳን ነጊሩና ዘሎ። ኣብ ብሉይ ኪዳን እቲ ሊቀ ካህናት ኣብ ዓመት ሓደ ግዜ እዩ ኣብ ዓመት ኣብቲ ቅድስተ ቅዱሳን ክኣቱ ዝፍቀደሉ ዝነበረ። ኣብ ዝደለየ ግዜ ባህ ኣብ ዝበሎ ዘው ኢሉ እንተኣተወ ድማ ይቕዘፍ ነበረ። ምእንቲ እቲ ክብሪ እግዚኣብሔር ከይቀትሎ፣ ብሰላም ኣብቲ ቅድስተ ቅዱሳን ኣትዩ ኣገልግሎት ስግደቱ ፈጺሙ ብሰላም ክወጽእ እቲ ካህን ኣምላኽ ብሰላም ኣትዩ ዝወጸሉ መገዲ ሰሪዑሉ ነበረ፣ ጽላሎት ኮይኑ ዘገልግል። እቲ እግዚኣብሔር ነቲ ካህን ኣብ ቅድስተ ቅዱሳን ብሰላም ኣትዩ ኣገልግሎቱ ፈጺሙ ብሰላም ክወጽእ ሰሪዑሉ ዝነበረ ስርዓት ድማ ገንሸል ሓሪዱ ደም ናይቲ ገንሸል ኣብ መዕቆሪ ደም ሒዙ እናነጸገ ምሕረት እናለመነ ክኣቱ እዩ መገዲ እግዚኣብሔር ዝሰርዓሉ። እቲ ካህን ናብቲ ቅድስተ ቅዱሳን ክኣቱ ከሎ ብኽንደይ ፍርሓትን ብኽንደይ ምንቅጥቃጥን ብምንብድባድን ህይወቱ ኣብ ኢዱ ጨቢጡ እዩ ዝኣቱ ዝነበረ። እቲ ካህን ናብቲ ቅድስተ ቅዱሳን ኣትዩ ኣገልግሎት ስግደት ክፍጽም ሕቶ ሞትን ህይወትን እዩ ዝነበረ። ደምቲ ገንሸል ኣብ መዕቆሪ ደም ሒዙ እናነጸገ ክኣቱ ከሎ ግና እቲ ደም ሓጢኣቱ ስለ ዝሽፍነሉ ኣብቲ ዘይቅረብ ቦታ ክብሪ እግዚኣብሔር ዝሓድረሉ ሸካይና ተባሂሉ ዝጽዋዕ ቀሪቡ ንኣምላኽ ሰጊዱ ሳላቲ ዘፍሰሶ ደም ምድሓን ረኺቡ ብድሓን ይምለስ ነበረ። ካብ ክብሪ እግዚኣብሔር ዝተላዕለ እቲ ቅድስተ ቅዱሳን ንምእታዉ ኣዝዩ ዘፍርሕ ቦታ ከም ዝነበረ ነቕልበሉ። ሓደ ካህን ናብቲ ቅድስተ ቅዱሳን ክኣቱ ከሎ ኣብቲ ኣገባብ ኣቀራርባ ኣተገባብርኡ እቲ ስርዓት ገለ ጌጋ እኳ እንተገበረ ብዘይ ንሕስያ ሓዊ መጺኡ ወይ መልኣኽ እግዚኣብሔር መጺኡ ዝቐዝፎ ዝነበረ። ኣብነት ዝኾነና ኣብ መጽሓፍ ቅዱስ ተጻሒፉልና ኣሎ። እቶም ክልተ ደቂ ኣሮን ናዳብን ኣቢሁን ዝተባህሉ ኣብቲ ኣቀራርባ ኣብቲ ቅድስተ ቅዱሳን ዕጣን ሒዞም ክኣትዉ ከለዉ ኣብቲ ስርዓት ኣቀራርባ እግዚኣብሔር ኣቀራርባ ዝሰርዖ ሓዲጎም ብኻልእ ኣቀራርባ ክቐርቡ ምስ ጀመሩ እንታይ ከም ዝኾነ ኣብ ዘለዋውያን ምዕራፍ 10 ካብ ጥቕሲ 1 ክሳዕ 7 ገሊጹልና ኣሎ። ክልቲኦም ካህናት እዮም፣ እተቐብኡ እዮም፣ ቅብኣት እግዚኣብሔር ኣብ ልዕሊኦም ዝነበሮም እዮም። ተቐቢኦም ፍሉይ ዝኾነ ክዳን ተኸዲኖም ነቲ ኣገልግሎት ዝተፈልዩ ሰባት እዮም ነይሮም። ደቂ ኣሮን እዮም። ኣቦኦም ኣሮን እቲ ካህን ከኣ ሊቀ ካህን ኮይኑ ኣብኡ ነበረ። እቲ ዝኾነ ነገራት ከምዚ ገይሩ ኣዘንቲልና ኣሎ ሙሴ። ናዳብን ኣቢሁን ደቂ ኣሮን ጸጽንሆም ሓዙ፣ ሓዊ ድማ ገበሩሉ፣ ኣብ ልዕሊኡ ኸኣ ዕጣን ኣንበሩሉ። ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር ኣቕረቡ። ሓዊ ካብ እግዚኣብሔር ወፂኡ ኸኣ በልዖም፣ ኣብ ቅድሚ እግዚኣብሔር ድማ ሞቱ። ሽዑ ሙሴ ንኣሮን ኣብ ቅድሚ ኣቦኦም እዮም ሞይቶም። ክልቲኦም ደቁ ብሓደ መዓልቲ እዩ ዝስእኖም ዘሎ። ሓዊ እግዚኣብሔር ክበልዖም ከሎ ብዒንቱ ይርኢ ኣሎ ኣሮን። ሽዑ ሙሴ ኣሮን ሓደ ነገር ከይገብር እሞ ዝገደ ቅዝፈት ምእንቲ ከይመጽእ፣ ሙሴ ንኣሮን በቶም ዝቐርቡ ንኽቕደስ እየ፣ ኣብ ቅድሚ ኩሉ ህዝቢ ኸኣ ክኸብር እየ ኢሉ እግዚኣብሔር እተዛረቦ እዚ እዩ ኢልዎ። እግዚኣብሔር በቶም ዝቐርቡ ንኽቕደስ እየ። ተደፊሩ ስለ ዝኾነ እቲ ክብሩ፣ እቲ ክብሩ ስለ ዝተደፍረ ካልኦት ኩሎም ከኣ ምእንቲ ከይደፍርዎ በቶም ዝቐርቡኒ ገይረ ቅድስናይ ክገልጽ እየ፣ ሓይለይ ክገልጽ እየ፣ መንነተይ ክገልጽ እየ ኢሉ እተዛረቦ እዩ ኢሉ ምስ ተዛረበ ኣሮን ድማ ትም በለ። ደቁ እናመቱ ኡይ ኣይበለ፣ ኣይበኸየ፣ ጸጉሩ ይመንጨጨ፣ ዝኾነ ነገር ኣይገበረን። እናመቱ ከለውስ እቲ ቅዱስ እግዚኣብሔር ብቅድስና ፍርዱ ሰሪዕዎ ብዘሎ ክቐትል ከሎስ ገለ ነገር ከይትገብር ኢልዎ። ኣብ ጥቕሲ 4 ሙሴ ድማ ንሚሳኤልን ንኤልሳፋንን ደቂ ኡዚኤል ሓው ኣቦ ኣሮን ጸዊዑ፣ "ቅረቡ እሞ ንኣሕዋትኩም ካብ መቕደስ ንወጻኢ ሰፈር ውሰድዎም" በሎም። ንሳቶም ድማ ቀረቡ እሞ ከምቲ ሙሴ ዝኣዘዞም ካብ ሰፈር ንወጻኢ ብቐምሾም ጸይሮም ጸርዎም። ሙሴ ድማ ንኣሮንን ንደቁን ንኣልኣዛርን ንኢታማርን "ዘይቲ ቅብኣት እግዚኣብሔር ኣብ ልዕሌኹም እዩ እሞ ከይትሞቱስ ነዚ ኣኼባ እውን ንሱ ከይኩርየሉ ርእስኹም ኣይትወይፉ፣ ክዳውንትኹም ከኣ ኣይትቕደዱ፣ በዚ እግዚኣብሔር ዘቃጸሎ ንዳድ ኣሕዋትኩም ብዘላ እስራኤል ትብከ፣ ምእንቲ ከይትሞቱ ካብ ኣፍ ደገ ድንኳን ምርኻብ ኣይትውፅኡ" በሎም። ከምቲ ሙሴ ዝበሎ ኸኣ ገበሩ። እቲ ቅድስና እግዚኣብሔር ምስ ሓጢኣት ኣይነብርን እዩ። ቅድስና እግዚኣብሔር ኣዝዩ ንጹህን ቅዱስን ስለ ዝኾነ፣ ካብቲ ቅድስንኡ እተላዕለ ንቅድስንኡ ዝነቅፍ፣ ንቅድስንኡ ዘዋርድ፣ ንኽብረቱ ዘዋርድ ነገር ክኸውን ከሎ፣ ካብቲ ክብረቱ ሓዊ እዩ ዝወፅእ፣ ዝበልዕ ሓዊ። ስለዚ ንኣሮን፣ ንደቂ ኣሮን ንኽልቲኦም ሓዊ እግዚኣብሔር ኣብ ውሽጢ ቤት መቕደስ ኣብቲ ቅድስተ ቅዱሳን ምስ ኣተዉ፣ ጋሻ ሓዊ ሒዞም ምስ መፁ፣ ጎይታ ከም ዘይተጸመሞም፣ እግዚኣብሔር ከም ዘይተጸመሞም፣ ካብ ቅድስንኡ እተላዕለ ከም ተቐዝፉ ንርኢ ኣለና። እቲ ቅድስተ ቅዱሳን ንምእታው ኣዝዩ ዘፍርህ እዩ ነይሩ። ኣብቲ ውሽጢ ቅድስተ ቅዱሳን ዝነበረ ታቦት እግዚኣብሔር እዩ ነይሩ። እግዚኣብሔር ከዓ ብኽብሩ ኣብኡ ይግለጽ ከም ዝነበረ እዩ ዝነግረና። ናብኡ ንኽኣትዉ ብድላዮም ሰዓት ይኣትዉን፣ ዘፍርህ እዩ ነይሩ። ኣብቲ ህላውነት እግዚኣብሔር ዘለዎ ክኣቱ ብፍጹም ኣይክእሉን እዮም ዝነበሩ። ምኽንያቱ ይቐዝፎም ስለ ዝነበረ እዩ። ክብሪ እግዚኣብሔር ብዓይንኻ ኸማን ክትሪኦ ይትኽእልን ኢኻ። ብዓይንኻ እንተሪኢኻዮካ ይቐዝፈካ ከም ዝነበረ ቃል ኣምላኽ ይነግረና እዩ። እቶም ታቦት ኪዳን ሒዞም ኣብ ኣብዑር ጽዒኖም ክወስድዎም ከለዉ፣ እቶም ኣብዑር ምስ ፋነኑ፣ እቲ ታቦት እግዚኣብሔር ክወድቕ ምስ ደለየ፣ ምስ ተቐልዐ፣ ክሕዞ ኢሉ ምስ ዑዛ፣ ክሕዞ ኢሉ ምስ ኢዱ ምስ ሰደደ እግዚኣብሔር ቀዘፎ ይብለና። ስለዚ እግዚኣብሔር ስርዓት ብዘይኮነ መገዲ፣ በቲ ንሱ ዝደልዮ ዘይኮነ ኣምልኾ፣ በቲ ንሱ ዝደልዮ ዘይኮነ ኣቀራርባ ክርኢ ከሎ ቁጥዑ ይልእኽ ነበረ። እቲ ቤት መቕደስ እቲ ቅድስተ ቅዱሳን ምእታው ኣብኡ ክኣቲ ከሎ እቲ ካህን እታ ህይወቱ ኣብ ኢዱ ጨቢጡ እዩ ዝኣቱ ነይሩ። ወይ ክመውት ወይ ክህሉ። እግዚኣብሔር ኣብቲ ክዳን ክኽደኑ ከለዉ ኩሉ ዘፈር ክዳኖም ጭልጭል ዝብል ጸናጽል ክህልዎ እዩ ገይሩ። ኣብቲ ውሽጢ ምስ ኣተወ ቀዚፍዎ እንድሕር ኮይኑ እንተዘይቀዘፎን ብምንታይ ይፈልጡ እንተኢልና ድምፂ ስለ ዝስማዕ ጭልጭል ጭልጭል ተኢሉ ኣሎ ይተቐዝፈን ኣሎ። ብድሓን ድዩ ክምለስ ክመውት ድዩ? እግሩ ገመድ ኣሲሮም እዮም ዘእትውዎ። እንተሞተ ብኡ ገይሮም ክጎትዎ ከይዱ ከዓ ከምፅኦ ዝኽእል የለን። ስለዚ ጭልጭል ምባል ገዲፉ ጸጥ እንተበለስ ጉተቶ እዩ ኣውፃዮ። ስለዚ ኣዝዩ ዘፍርህ እዩ ነይሩ እቲ ቅድስተ ቅዱሳን። እዚ ተምሳል ኣብ ምድሪ ዝረአ ዘሎ ነቲ ናይ ሰማይ ነገር መርኣይ ክኸውን እዩ፣ ኣምሳል እዩ። ስለዚ እቲ ኣምሳል ምሳሌት እዩ ዝነግረና ዘሎ። ብኸምዚ ዓይነት እዮም ነይሮም። እቲ ካህን ክኣቱ ከሎስ ኩሉ ግዜ ደም ክፈስስ ነይርዎ። ገንሸል ክሕረድ ኣለዎ፣ ዝራብዕ ክሕረድ ኣለዎ፣ ዲበላ ክሕረድ ኣለዎ፣ ደም ክፈስስ ኣለዎ፣ ደም ናብ ርእሱ ክነጽግ ኣለዎ። እቲ ካህን ደም ናብቲ ህዝቢ ክነጽግ ኣለዎ። ክኣቱ ከሎ ኣብቲ ቤት መቕደስ እናፈረ ደም እናነጸገ እዩ ዝኣቱ። እቲ ደም ስለ ዝተነጽገ ጥራይ እዩ ብድሓን ኣትዩ ብድሓን ዝምለስ ዝነበረ። እዚ ታሪኽ እዞም ክልተ ደቂ ኣሮን እቲ ህልውና እግዚኣብሔር ክትቀርቦ ኣዝዩ ኣዝዩ ዘፍርህ ከም ዝነበረ ዘግህድ ታሪኽ እዩ። ኣብ ቅድሚ እቲ ንጹህን ቅዱስን ዝኾነ ኣምላኽ ክቐርብ ዝኽእል ብቕዓት ዘለዎ ሓደ እኳ ከም ዘየለ ድማ ይረጋግጸልና። መላእኽቲ እውን ከይተረፉ ኣብቲ ህላውነት ኣምላኽ ክኣትዉ ኣዝዮም እዮም ዝሽገሩ። ምኽንያቱ እግዚኣብሔር ኣዝዩ ቅዱስ እዩ። ኣብ ኢሳያስ ምዕራፍ 6 ክንርኢ ከለና እቶም ሽዱሽተ ኣኽናፍ ዘለዎም እቲ ሓደ ክንፊ ንገጾም እዮም ዝኸድንሉ፣ እቲ ካልእ ክንፊ ከዓ ንእጋሮም፣ እቲ ሳልሳይ ክንፊ፣ ሻድሻይ ክንፊ ድማ ብኡ ከዓ ይነፍሩ። ገጾም ዝኽውልሉ ምኽንያት ክብሩ ሪኦም ብህይወት ክነብሩ ስለ ዘይክእሉ እዩ። ዕቤቱ ኣዝዩ ዘደንቕ እዩ። ዕቤት እግዚኣብሔር ኣዝዩ ቅዱስ እዩ፣ ኣዝዩ ንጹህ እዩ። ኣብ ቅድሚኡ ክቐርብ ዋላ ሓደ ዝኽእል የለን። ካብ ደቂ ኣዳም ብቑዕ ኮይኑ ኣብ ቅድሚኡ ክቐርብ ዝኽእል ትብዓት ዘለዎ ዋላ ሓደ ክህሉ ኣይክእልን እዩ። እቲ ናይ ብሉይ ኪዳን ካህን ብደም ኣርሑን ዲበላታትን እዩ እናፈርሀን እናንበድበደን ህይወቱ ኣብ ኢዱ ጨቢጡ ዝኣቱ ዝነበረ። እዚ ግና ኣብ ሓድሽ ኪዳን ተለዊጡ እዩ። ኣብ ህላውነት እቲ ጻድቕን ቅዱስን ንጹህን ዝኾነ ኣምላኽ ብዘይ ፍርሃት ምንቲ ክንቀርብ ኢሉ ጎይታናን መድሓኒናን የሱስ ክርስቶስ ኣብ መስቀል ሞት በጃነት ሞይቱ እቲ ኣፍ ደገ መእተዊ ናብቲ ቅድስና እግዚኣብሔር ስሙ ዝተባረኸ ይኹን ኣርሒሉና እዩ። እቲ ኣፍ ደገ ከፊትዎ እዩ። ኣብ ቅድሚ እዚ ጻድቕ ኣምላኽ ብትብዓት ብዘይ ፍርሃት ሞት፣ ብዘይ ፍርሃት ሞት ቀሪብና ክንሰግድ፣ ክንጽሊ፣ ከነምልኽ፣ በቲ ዘፍሰሶ ንጹህ ደም ብቑዓት ስለ ዝሃበና፣ ብቑዓት ስለ ዝገበረና ጥራይ እዩ። የሱስ ክርስቶስ ጎይታና ኣብቲ መስቀል በጃ ሓጢኣትና ክመውት ከሎ ቅድሚ ነፍሱ ምሕላፋ እንታይ ከም ዝኾነ ክነግረና ከሎ መጽሓፍ ቅዱስ ከምዚ ይብለና። ጎይታናን መድሓኒናን የሱስ ክርስቶስ ገንሸል ኣምላኽ ኮይኑ ክሕረድ ኣብዚ ምድሪ ምስ መጸ እሞ እንታይ ከም ዝኾነ ክነግረና ከሎ፣ ምልክት እቲ ኣብ ሰማይ መእተዊ እተኸፍተስ ኣብ ምድሪ መርኣዪ ዝኸውን ነገራት ከም ዝኾነ ኣብቲ ቃል ኣምላኽ ተጻሒፍልና ኣሎ። ኣብ ወንጌል ማቴዎስ ምዕራፍ 27 ካብ 45 ጀሚርና ከነንብቦ ከለና፣ ሎሚ መዘምራን እግዚኣብሔር ይባርኮም ዝዝምርዎ ዝነበሩ መዝሙር እዩ። ጥቕሲ 45 ካብ 6ይቲ ሰዓት ጀሚሩ በቲ ጎይታና የሱስ ክርስቶስ ኣብ መስቀል ተሰቕለሉ ሰዓት እዩ። ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት፣ ን3 ሰዓት ከኣ ብዘሎ ምድሪ ጸልመተት። ብ9ይቲ ሰዓት የሱስ "ኤሎሄ፣ ኤሎሄ፣ ላማ ሰበቕታኒ?" ኢሉ ብዓቢ ድምጺ ጨርሐ። እዚ ኸኣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማለት እዩ። ካብቶም ኣብኡ ደው ዝበሉ ሰሚዖም፣ "እዝስ ንኤልያስ ይጽውዖ ኣሎ" በሉ። ሽዑ ሓደ ካባታቶም ጎዩ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ካልኦት ድማ፣ "ኤልያስ መጺኡ ዘድሕኖ እንተኾይኑስ ክንርኢ ሕደግዎ" በሉ። የሱስ ከም ብሓድሽ ብዓቢ ድምጺ ጨርሐ፣ ነፍሱ ድማ ወጸት። ጥቕሲ 51፣ እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። መቓብራት እውን ተኸፍቱ። ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤኡ ካብ መቓብሮም ወጺኦም ናብታ ቅድስቲ ከተማ ኣተዉ። ንብዙሓት ከኣ ተራእዩ። እቲ ሓለቓ ሚእቲ እቶም ንምሕላው የሱስ ምስኡ ዝነበሩ ኸኣ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ፣ "እዚ ብሓቂ ወዲ ኣምላኽ ነይሩ" ኢሎም ኣዝዮም ፈርሁ ይብለና። እዚ ኩነት እዚ እንተርኢናዮ ብኣካል ዝረአ እዩ ኮይኑ። እቲ ብኣካል ዝረአ ዝኾነ ኣብቲ ዘይረአ ዝኾነ ምልክት እዩ ኸኣ ነይሩ። ደሓር ክንሪኦ ኢና ውርድ ኢልና ብሓድሽ ኪዳን እንታይ ከም ዝኾነ። የሱስ ክርስቶስ "ተፈጸመ" ምስ በለ፣ የሱስ ክርስቶስ ምስ ጨርሐ፣ ነፍሱ ክትወጽእ ከላስ ይብል፣ እቲ ናይ ቤት መቕደስ መጋረጃ ካብ ላዕሊ ጀሚሩ ክሳዕ ታሕቲ፣ እቲ ናይ ቅድስተ ቅዱሳን መሸፈኒ ዝነበረ ተተርተረ፣ ተኸፍተ፣ ተቐልዐ፣ ኤክስፖዝ ኮነ። እቲ ቅድስተ ቅዱሳን ዝፍራህ ዝነበረ፣ ኣብ ምድሪ ዘገልግል ዝነበረ ዝፍራህ ካህን ህይወቱ ኣብ ኢዱ ጨቢጡ ደም እናነጸገ ዝኣትዎ ዝነበረ፣ ድሕሪ ሕጂ ግን ክዕጾ ከም ዘይክእል ከም እተኸፍተ ምልክት፣ እቲ መጋረጃ ከም እተቐደ፣ ኤክስፖዝ ከም ዝኾነ እቲ ቅድስተ ቅዱሳን፣ እቲ ሸካይና ግሎሪ ተባሂሉ ናይ እግዚኣብሔር ክብሪ ዝነብረሉ ተባሂሉ ዝነበረ ከም እተኸፍተ እዩ ዝነግረና ዘሎ። ኣብ ሉቃስ እውን ደጊምዎ ኣሎ። ኣብ ምዕራፍ 23 ካብ ግዜ 6ይቲ ሰዓት ክሳዕ እታ 9ይቲ ሰዓት ኣብ ኩላ ምድሪ ጸልመተ፣ ጸልማት ኮነ፣ ጸሓይ ጸልመተት፣ መጋረጃ መቕደስ ኣብ ክልተ ተተርተረ። የሱስ ብዓቢ ድምጺ፣ "ኣቦይ፣ ንነፍሰይ ኣብ ኢድካ እማዕቁባ ኣለኹ" ኢሉ ጨርሐ። እዚ ምስ በለ ድማ ነፍሱ ወጸት ይብለና። ዮሃንስ ከኣ ካብ ናይ ክልቲኦም ዘዘንተዎ ቁሩብ ፍልይ ዝብል ኣብ መወዳእታ "ተፈጸመ" ከም ዝበለ ኣዘንትዩ ኣሎ ዮሃንስ። ሉቃስን ማቴዎስን ማርቆስን እታ "ተፈጸመ" ትብል ኣይጸሓፍዋን ኣይገበርዋን ኣለዉ። ዮሃንስ ግና "ተፈጸመ" ኢሉ። ተፈጸመ፣ ተወዲኡ። ሕጂ ናይ ምድሪ ኣገልግሎት ዝነበረ ስርዓት፣ ናይ ክህንነት ዝነበረ፣ ናይ ቤት መቕደስ መስዋእቲ ዝነበረ ተደምደመ። ብሓንቲ መስዋእቲ ተሳዕረ። ድሕሪ ሕጂ ኣብ ምድሪ ዝኸውን መስዋእትን ምእታው ቤት መቕደስን ፍርሓትን ሞትን የለን፣ ተፈጸመ። ልክዕ ከምቲ ናይ ምድሪ ቤት መቕደስ እተቐደ፣ እተቐልዐ ድማ ናይ ሰማይ ቤት መቕደስ መእተዊ ኸኣ ተኸፍተ። ኣክሰስ ናብቲ ቅድስተ ቅዱሳን ናይ እግዚኣብሔር መእተዊ ኣፍ ደገ ኸኣ ብሞት የሱስ ክርስቶስ ተኸፍተ። ነዚ ነገር እዚ ናይ ዕብራውያን ጸሓፊ ክነግረና ከሎ ከምዚ ገይሩ ኣቕሪብዎ ኣሎ። ኣብ 10ይ ምዕራፍ ካብ ጥቕሲ 20 ጀሚሩ ከምዚ ይብል፣ "ስለዚ ኣሕዋተየ፣ በቲ መጋረጃ፣ ማለት ስጋኡ ዝቐደሰልና፣ ልክዕ እቲ መጋረጃ ተቐዲዱ እቲ ቅድስተ ቅዱሳን ከም እተኸፍተ፣ እተራእየ ነገር ልክዕ ናብ ቅድስተ ቅዱሳን እንኣትወሉ እተቐልዐ መጋረጃ ኸኣ ክነግረና ከሎ ብስግኡ፣ ስግኡ ክቕደድ ከሎስ ናይ ሰማይ ኣፍ ደገ መእተዊ ኸኣ ከም እተኸፍተ እቲ መጋረጃ ከም እተቐልዐ ኣብቲ እግዚኣብሔር ዘለዎን ቅዱስ ስፍራ ክንኣቱን ክብሪ እግዚኣብሔር ክንርእን ካብ ክብሩ ተማቐልቲ ክንከውን የሱስ ክርስቶስ ብመስዋእቲ ሞቱ ነቲ ኸልካሊ ዝነበረ ኸይንኣቱ ዝዓጽወና ዝነበረ መጋረጃ ከም ዝቐንጠጦ ቅድስተ ቅዱሳን ናይ ሰማይ ኤክስፖዝ ከም ዝገበሮ ይነግረና። በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብቲ መቕደስ ንምእታው ትብዓት ካብ ዝህልወና ይብል። ቅድም ትብዓት ኣይነበረን፣ ፍርሃት ሞት ነይሩ። ቅድም ምንቅጥቃጥ እዩ ነይሩ፣ ራዕዲ እዩ ነይሩ። ክህሉ ድየ ክመውት ድየ ምጥርጣር ነይሩ። ሕጂ ግና ከምኡ ኣይኮነን። ሓንሳእ ንሓዋሩ ብሞቱ ገይሩ ንኹሉ ሓይሊ ሞት ዝሰዓረ ኣፍ ደገ እንኣትወሉ ናብቲ ቅድስተ ቅዱሳን ናብ እግዚኣብሔር ንቐርበሉ ኸኣ ዝኸፈተ ወዲ ኣምላኽ የሱስ ክርስቶስ ስሙ ብሩኽ ይኹን። ኣብ ቤት ኣምላኽ እውን ዓቢ ካህን ካብ ዝህልወና ልብና ካብ ክፉእ ሕልና ተነጺጉ ስጋና እውን ብጽሩይ ማይ ተሓጺቡ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ ኢሉ ይዛረብ። ኣብዚ እውን እቲ ናይ ብሉይ ኪዳን እዩ ዝዛረብ። ብማይ ምሕጻብ እዚ ኩሉ ዝነበረ ስርዓታት ብምሉእ የሱስ ክርስቶስ ሓንሳእ ኣቦሊሽ ከም ዝገበሮ ከም ዘወገዶ ብዘይ ምፍጻም ብዘይ ደም ምፍሳስ ብዘይ ካልእ ስርዓታት ምግባር ብኸምኡ ብምእማን ጥራይ እቲ ካህን የሱስ ክርስቶስ ኣብኡ ስለ ዘሎስ ኣብ ህላውነት ኣምላኽ ክንኣቱ ከም እንኽእል ይነግረና ኣሎ። ኣብ ዕብራውያን ምዕራፍ 4 ካብ ጥቕሲ 14 ጀሚርና ክንርኢ ከለና ኸኣ ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን። የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባ ንግዜ ጸበባ ዝኾነና ረድኤት እውን ክንረክብ ብትብዓት ኣብ ዝፋን ጸጋ ንቕረብ። ትብዓት ረኺብና። እቲ ካህን ናይ ብሉይ ኪዳን ትብዓት ኣይነበሮን። እዚ ኩሉ ደም ኣፍሲሱሲ እንታይ ከም ዝኸውን እንታይ ከም ዝገጥሞን ኣይፈልጥን እዩ ነይሩ። ኣብ መንጎ ሞትን ህይወትን እዩ ነይሩ። ሕጂ ግና ንሕና ሳላ እቲ ገንሸል ብሓንቲ መስዋእቲ ደሙ ኣፍሲሱ እቲ ቤት መቕደስ ስለ ዝኸፈቶ ኣብቲ ህላውነት ክንኣቱ ብዘይ ፍርሓት ትብዓት ኣሎና። ክንጽሊ ትብዓት ኣሎና። ክነምልኽ ትብዓት ኣሎና። ክንሰግድ ትብዓት ኣሎና። ንእግዚኣብሔር ስሙ ጸዊዕና ኣእዳውና ዘርጊሕና ከነኽብሮ ትብዓት ኣሎና። እዚ ትብዓት እዚ ዝረኸብናዮ ኸኣ ኣብ መስዋእቲ ሞት በጃነት የሱስ ክርስቶስ እዩ። ኣብ ዕብራውያን እውን እንደገና 10ይ ምዕራፍ ከምዚ ይብል ኣብ ጥቕሲ 10፣ በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ካህን ዘበለ ኩሉ ኣብ ጸጽባሕ እናገልገለ ይቐውም እዩ እሞ ነቲ ሓጢኣት ከርሕቆ ኸቶ ዘይከኣሎ መስዋእቲ ብዙሕ ሳዕ የቕርቦ ነበረ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞም እሞ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ ይብለና። ኣብ ጥቕሲ 19 ምስ ከድና፣ ስለዚ ኣሕዋተየ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ፣ ሓድሽን ህያውን መገዲ ብደም የሱስ ክርስቶስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ ዓቢ ካህን ካብ ዝህልወና፣ ሕልናና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ብምሉእ እተረዳእናያ እምነት ብቕኑዕ ልቢ ንቕረብ ኢሉ እቲ ቃል ኣምላኽ ይነግረና። ክንኣቱ ትብዓት፣ ኣብቲ ቅድስተ ቅዱሳን ክንኣቱ ትብዓት ሂቡና እዩ። ክንሰግድ ትብዓት ሂቡና፣ ኣብ ቅድሚ ኣምላኽ ክንቀርብ ትብዓት ሂቡና። ንቕረብ ክብል ከሎ it's worship፣ ኣብ ቅድሚ እግዚኣብሔር ክትቀርብ ከለኻ ኣምልኾ ተቕርቦ እዩ ዘመልክት ዘሎ ማለት እዩ። ኩሉ ግዜ ኣብ ኣምላኽ ክንቀርብ ከለና ስኽፍ ዝብለና ዘየለ፣ ብኣበሳና ዝወቕሰና ዘየለ፣ ብሓጢኣትና ዝወቕሰና ዘየለ፣ ናይ የሱስ ክርስቶስ ወዱ ደም የሱስ ክርስቶስ ካብ ኩሉ ሓጢኣትና ኣጽርዩናን ሓጺቡናን እቲ ኣፍ ደገ ኸኣ ከፊትዎ ከሎ ብስሙ ክንቀርብ ከለናስ ዝኽልክል ዘይብልና፣ ክንመውት ኢና ዝብል ፍርሃት ዘይብልና፣ እግዚኣብሔር በቲ ዝገበርናዮ በደል ክወቕሰና ኢልና ፍርሃት ዘይብልና፣ ብትብዓት ስሙ ሒዝና ኣብ ቅድሚ ኣምላኽ ክንቀርብ እግዚኣብሔር እዚ ስለ ዝገበረ ክብሪ ንስሙ ይኹን። ኣሜን ዶ ክሰምዕ? እዚ ኸኣ እቲ ራብዓይ በረኸት እዩ። ኣብዚ መእተዊ ከፊቱልና ክንብል ከለና በቲ ሓደ ወገን ከዓ ንክልተ ነገር እዩ ገይሩ። የሱስ ክርስቶስ ብመስዋእቲ ሞት በጃነቱ ክልተ ነገራት እዩ ገይሩ። እቲ ሓደ መእተዊ መገዲ ኣክሰስ ከፊቱ፣ ነቲ ተዓጽዩ ዝነበረ ከፊትዎ። በቲ ካልኣይ ዝገበሮ ሸነኽ ዝገበሮ ድማ ተኸፊቱ ዝነበረ ማዕጾ ዓጽይዎ። ምዕጻውን ምኽፋትን ገይሩ። በቲ ሓደ ወገን ከፊቱ፣ በቲ ሓደ ወገን ከ እንታይ ገይሩ? ዓጽዩ። ክኸፍት ከሎ መእተዊ ንኣና ከፊቱልና ኢሉና። ክዓጹ ከሎ እንታይ ከም ዝገበረ ክንሪኦ ከለና፣ እቲ ዝዓጸዎ መእተዊ መገዲ ናይ ሰይጣን እዩ። ሰይጣን ዝኣትወሉን ዝወጸሉን ዝነበረ መገዲ እዩ። ንሰይጣን እቲ ኸሳስን ተጻራርን ቅዱሳን የሱስ ክርስቶስ ብመስዋእቲ ሞቱ፣ ብበጃነቱ፣ ብደሙ ገይሩ መገዲ ንሰማይ ክሳዕ ዝዓጽወሉ ኣብ ብዘላ ዓለም ይዘውርን ይመላለስን፣ ናብቲ ካልኣይ ሰማይ ድማ ይድይብን ንሰማይ ይኸይድን ይወርድን ነበረ። ኣብ ላዕሊ ኣብ ቅድሚ ኣምላኽ ቀሪቡ ድማ ንቅዱሳን ናይ ኣምላኽ ብድኻሞም ኣብ ቅድሚ ኣምላኽ ይኸሶም ነበረ። ነዚ ኣብነት ዝኾነና ኸዓ ኣብ ክልተ ቦታ ኣብ ብሉይ ኪዳን ተጻሒፉልና ኣሎ። ቀዳማይ ኣብ ላዕሊ ኣብ ሰማይ ይኸይድ ከም ዝነበረ ሰይጣን ኣብ ኢዮብ ምዕራፍ 1 ካብ ጥቕሲ 6 ጀሚሩ ስጋዕ 11 ተጻሒፉልና ኣሎ። ከምዚ ይብል፣ ሓደ መዓልቲ ኸዓ ኾነ፣ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ። ደቂ ኣምላኽ መላእኽቲ ኩሎም ኣብ ቅድሚ ኣምላኽ ቀረቡ ምስ በልና፣ ሰይጣን ከኣ ኣብ ማእከሎም መጸ። ኣብ ሰማይ ይኸይድ ነይሩ ሰይጣን። ኣብ ቅድሚ እግዚኣብሔር ይቐውም ነይሩ፣ ይኸስስ ነይሩ ንቅዱሳን። ኣብኡ ምስ ከደ ዝገበሮ እንተ ደኣ ርኢናዮ፣ ሽዑ እግዚኣብሔር ንሰይጣን ካባይ መጺእካ በሎ። ሰይጣን ድማ ንምድሪ ዘይረያን ተመላሊሰያን መጻእኩ ኢሉ ንእግዚኣብሔር መለሰሉ። ሕጂ ብዚ እንታይ እዩ ዝብል ዘሎ? ዘይረያን ተመላሊሰያን ሲ ኩላ ኣብ ትሕቲ ቁጽጽረይ እያ። ኩሉ ንዓኻ ገዲፉ ደድሕረይ እዩ ዝኸይድ ዘሎ ኢሉ መለሰሉ። እግዚኣብሔር ከኣ ንሰይጣን ከም ኢዮብ ገይሩ ንኣምላኽ ዝፈርህን ካብ ክፉእ ዝረሓቐን ፍጹምን ቁኑዕን ሰብ ኣብ ምድሪ የልቦን እሞ፣ ንኢዮብ ባርያይ ኣስተብሂልካዮ ዶ ትብል ኣለኻ? ትሕሱ ኢኻ ዘለኻ። ኩሉ ዓለም ዘይሰዓበትካን ዘይሰዓበካ ሓደ ኣብነት ዝኾነካ ክነግረካ ኢዮብ ዝበሃል ኣሎ። ኢዮብ ግን ርኢኻዮ? ኢዮብ ጻድቕ፣ ኢዮብ ንኣይ ዝፈርህ፣ ኢዮብ ንኣይ ዝደሊ። ክሱ ኸኣ ይቕጽል ኣሎ፣ ይኸስስ። ኣብኡ ኸይዱ ምኽሳስ እዩ ስርሑ ነይሩ። ደሓር ክኸስስ ከሎ ኣብኡ ኸኣ እንታይ ኢሉ? ንስኻ ንኡ ምስ ቤቱን ኣብ ዙርያኡ ዘለዉ ኩሉ እንዶ ሓጺርካዮ ኣየለኻን? ተግባር ኢዱ ባሪኽካዮ፣ ጥሪቱ ድማ ንምድሪ መሊእዋ ኣሎ። ግናኸ ኣብታ ገጽካ እንተዘይከሓደካ፣ ኢድካ ዘርጊሕካ ደሞ ንኹሉ ጥሪቱ ሃሰስ ኣይትብሎን። ኣብ ቅድሜኻ ክኽሕደካ እዩ። ቅድሚ ገጽካ ክኽሕደካ እዩ። ንኢዮብ ክኸሶ ከሎ ንርኢ ኣለና ኣብ ሰማይ ደይቡ። ኣብ ካልእ ቦታ ኸኣ ኣብ ዘካርያስ ምዕራፍ 3 ካብ ጥቕሲ 1 ጀሚርና እንተርኢናዮ ኣብ ሰማይ ከይዱ ኸኣ ካልኣይ ሳዕ ነቲ ሊቀ ካህን ንኢያሱ ክኸሶ ከሎ ንርኢ። ዘካርያስ ከምዚ ገይሩ ኣቐሚጥዎ ኣሎ። ኢያሱ ሊቀ ካህናት ኣብ ቅድሚ መልኣኽ እግዚኣብሔር ደው ኢሉ ከሎ ረኣየኒ። እዚ መልኣኽ እግዚኣብሔር ኢልዎ ዘሎ ኣብቲ ክርስቶፎኒ ዝብል፣ ቶፈኒ ዝበሃል ብኣካል ዘይረአስ ብኣካል ተገልጸሉ የሱስ ክርስቶስ ወዲ ኣምላኽ እዩ። ኣብ ብሉይ ኪዳን የሱስ ክርስቶስ ወዲ ኣምላኽ ዝተገልጸሉ ብመልኣኽ እግዚኣብሔር። መልኣኽ እግዚኣብሔር ዝብል ኣብ ብሉይ ኪዳን ከነንብብ ከለና ንቕልበሉ። ብዛዕባ እንታይ እቲ መልኣኽ እግዚኣብሔር ኢሉ ዝጠቕሶ ስግደት ዝቕበል፣ ምሕረት ዝገብር፣ መስዋእቲ ዝቕበል ዓይነት ኮይኑ፣ ካልኦት መላእኽቲ ይቅበሉን እዮም። እዚ መልኣኽ እግዚኣብሔር ኢልዎ ዘሎ ብሉይ ኪዳን ትሬስ ክንገብሮ ከለና ግን ስግደት ይቕበል። ካብ ኢያሱ ስግደት ተቐቢሉ ኣሎ። እዚ ቅዱስ ስፍራ እዩ፣ ኣሳእንካ ካብ ኣእጋርካ ኣውፅእ ኢልዎ ንኢያሱ መልኣኽ እግዚኣብሔር። ኣብቲ ናይ ብሉይ ኪዳን የሱስ ክርስቶስ ኣብ ብሉይ ኪዳን ነይሩ ዶ ይግለጽ ዶ ነይሩ? ክሪስቶፎኒ ዝብል ትምህርቲ ክንርኢ ከለና የሱስ ክርስቶስ ኣብ ብሉይ ኪዳን ይንገር እዩ። እዚ ኸዓ እዚ መልኣኽ እግዚኣብሔር ኢልዎ ዘሎ ንኢያሱ ወዲ እንዲ ሊቀ ካህናት ኢያሱ ኣብ ቅድሚኡ ደው ኢሉ ዝነበረ ጎይታናን መድሓኒናን የሱስ ክርስቶስ ብስጋ ከይተገልጸ ከሎ እዩ። ኣብዚ እዋን እዚ ንኢያሱ ሊቀ ካህናት ምስ የሱስ ምስ ረኣዮ ሰይጣን ከኣ መጺኡ ክጻረሮ፣ ክኸሶ ኣብ የማኑ ቆመ ይብለና። ኣብ ቤት ፍርዲ ከሳሲ ብምንታይ ዝቐውም? ብየማን ዝኸውን መን እዩ? ከሳሲ። ብጸጋም ከኣ ተኸሳሲ። ኩሉ ግዜ ከሳሲ ብየማን እዩ ዝኸውን። ብየማን ቆመ። እንታይ ክገብር? ክኸስስ። ክኸስስ ከሎ ምስ ከሰሶ፣ ክዳኑ ረሳሕ እዩ። ጎደልኡ ኩሉ ኣውፂዎ። እዚ በደለኛ እዩ። ካህን ናትካ ክኸውን ኣይክእልን እዩ። ከመይ ጌርካ ካህን ጌርካዮ? ጉድለት ዘለዎ እዩ። ካህን ናትካ ክኸውን ኣይግባእን እዩ ኢሉ። ድሓር ጥቕሲ 2 እንተርኢናያ፣ እግዚኣብሔር ንሰይጣን፣ ኣታ ሰይጣን እግዚኣብሔር ይግናሕካ። እግዚኣብሔር ንሰይጣን፣ ኣታ ሰይጣን እግዚኣብሔር ይግናሕካ። ወዲ ኣምላኽን እግዚኣብሔር ኣቦን ኣብኡ ንሪኦም ኣለና። ወዲ ኣምላኽ የሱስ ክርስቶስ እዩ ንሰይጣን እግዚኣብሔር ይግናሕካ ዝብሎ ዘሎ ማለት እዩ። እታ እግዚኣብሔር ትብል እታ ሓንቲ ብዛዕባ ናይ ጎይታ ከም ዝኾነት ነቕልበላ። እቲ ንየሩሳሌም ዝሓረየ እግዚኣብሔር ይግናሕካ። እዝስ ካብ ሓዊ እተመንጠለ እያድ ዶ ኣይኮነን በሎ። እያሱ ኸዓ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። ጉድለት መሊእዎ እዩ ነይሩ። ይፈልጥ ከዓ ነይሩ ሰይጣን ኩሉ ጉድለቱ እናጸብጸበ ኣብ ቅድሚ ኣምላኽ ክኸሶ ከም ዝጀመረ ኢና። ክዳኑ ረሳሕ ነይሩ። ምንም ዘብህግ ነገር ኣይነበሮን። እቲ መልኣኽ ከዓ እንታይ ከም ዝበለ ክነግረና ከሎ፣ እያሱ ከዓ ረሳሕ ክዳን ተኸዲኑ፣ ኣብ ቅድሚ መልኣኽ ደው ኢሉ ነበረ። እቲ መልኣኽ ከዓ ነቶም ኣብ ቅድሚኡ ቆይሞም ዝነበሩ እቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም። ንኡ ከዓ ርአ ኣበሳኻ ኣውፃእኩልካ። ኣበሳ ክምሕር ዝኽእል ኣምላኽ ጥራሕ እዩ። መልኣኽ ኣበሳ ከውፅእ ኣይክእልን እዩ። ኣበሳኻ ኣውፃእኩልካ፣ ብሉፅ ክዳውንቲ ከደንኩኻ በሎ። ኣነ ከዓ ኣብ ርእሱ ጽሩይ መጠምጠምያ ጠምጥምሉ በልኩ። ንሳቶም ድማ ኣብ ርእሱ ጽሩይ መጠምጠምያ ጠምጠምሉ፣ ክዳውንቲ እውን ከደንዎ። እቲ መልኣኽ እግዚኣብሔር ድማ ኣብኡ ቆይሙ ነበረ። ስለዚ ሰይጣን ኣክሰስ ናብ ካልኣይ ሰማይ፣ ሰለስተ ሰማይ እዩ ዘሎ። ቀዳማይ ሰማይ ንብሎ ኣሎ፣ እዚ ቃልሲ ምስ ንቃለሰሉ፣ ኣጋንንቲ ዝመላለስሉ ቀዳማይ ሰማይ ኣትሞስፌር ኣሎ። ካልኣይ ሰማይ መላእኽቲ ዝቕመጡሉ ሰማይ ኣሎ። ክሳዕ ካልኣይ ሰማይ እዩ ዝኸይድ ነይሩ። ሳልሳይ ሰማይ ግና እቲ ቅድስተ ቅዱሳን ናይ ኣምላኽ እግዚኣብሔር ዝነብረሉ ጎይታና የሱስ ክርስቶስ ድሕሪ ትንሳኤኡ ሰይጣንን ዝበሃል ዓብ ገበል፣ እቲ ናይ ጥንቲ ተመን ተደርበ፣ ናብ ምድሪ ተደርበ፣ መላእኽቱ ምስኡ ተደርበዩ። ኣብ ሰማይ ከዓ ዓው ዝበለ ድምፂ፣ እቲ ለይትን መዓልትን ኣብ ቅድሚ ኣምላኽ ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ከዓ ናይቲ ቅዱስ፣ ናይቲ ቅቡእ እዩ ክብል ከሎ ሰማዕኩ። ሳላ ደም እቲ ገንሸል፣ ሳላ እቲ ቃል ምስክሮምን ድማ ሰዓርዎ፣ ንህይወቶም ክሳዕ ሞት ኣየፍቀርዋን። ስለዚ ኣቱም ሰማያት ኣባታቶም እትነብሩን ተሓጐሱ፣ ኣቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪድኩም ኣሎ እሞ ወይለኹም ይብል። ስለዚ ኣብ ሰማይ ስፍራ ነይርዎ፣ ይኸይድ ነይሩ። ልክዕ የሱስ ክርስቶስ ብመስቀል ምስ ሞተ ኣብቲ ዓሚቕ ቦታ ኸይዱ ነቶም መናፍስቲ ኩሎም ኣብኡ ምስ መስከረሎም፣ ምስ ኣወጀ፣ ንሰማይ ክኸይድ ከሎ፣ ብሰማያት ዝሓለፈ ሊቀ ካህናት ክኸይድ ከሎ፣ ንሰማይ ክኸይድ ከሎ፣ ሰይጣን ከዓ ካብ ሰማይ ካልኣይ ሳዕ ኣክሰስ ዘይብሉ፣ ክኸስስ መገዲ ዘይብሉ፣ ሳላ እቲ ገንሸል እቲ ናይ ሰማይ መገዲ ንሰይጣን ክኸስስ ከይዱ ክኸስስ ኣብ ቅድሚ ኣምላኽ ቀሪቡ ክኸስስ ዝነበሮ ኣፍ ደገ ብመስዋእቲ ሞት የሱስ ክርስቶስ ተዓጽወ። ኣቱም ሰማያት ተሓጐሱ ተባሂሉ። እቲ ኸሳሲ ኣሕዋትና ተደርበየ። ስልጣን ዘይብሉ፣ መገዲ ዘይብሉ፣ ኣክሰስ ዘይብሉ፣ ንሰማይ መኸዲ ዘይብሉ ገይሩ ንሓዋሩ ኣብዛ ምድሪ እዚኣ ጥራይ ተሓጺሩ ክነብር፣ ንሰማይ ከይዱ ክኸስስ ዓቕሚ ዘይብሉ ገይሩ፣ ባዶ ገይሩ ኣዋሪዱ ኣብ ምድሪ ደርቢዎ ከም ዝኾነ እቲ ቃል ይነግረና። ሓደ ግዜ የሱስ ክርስቶስ ከምኡ ከም ዝኸውን ብስጋ ኣብዚ ምድሪ እናተመላለሰ ከሎ፣ ነቶም 70 ደቀ መዛሙርቲ ወንጌል ክሰብኩ ምስ ለኣኾም ስልጣን ሂብዎም፣ ኣብ ልዕሊ ኣጋንንቲ ስልጣን ሂብዎም፣ ኣብ ልዕሊ መናፍስቲ ስልጣን ሂብዎም፣ ከይዶም ወንጌል ምስ ሰበኹ፣ ብስልጣን ክርስቶስ ድማ ኣጋንንቲ ከውፅኡ ምስ ጀመሩ፣ ምስ ተመልሱ ተሓጒሶም። እቶም 70 ልኡኻት ከዓ፣ "ጎይታይ፣ ኣጋንንቲ እምበር ብስምካ ይግዝኡና ኣለዉ" እናበሉ ተሓጎሱ። ተሓጒሶም ተመልሱ። ብሓጎሶም ከዓ ንጎይታ ነገርዎ። ሽዑ እንታይ ይብለና እቲ ቃል ኣብ ጥቕሲ 18? በሎም ከዓ ጎይታ፣ "ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኽዎ" እዩ። That was the end. የሱስ ክርስቶስ ከውድቖ ይመጽእ። ካብ ሰማይ ከውፅኦ። ኣብ ማእከል እቶም መላእኽቲ ተረኺቡ ክኸስስ ዘኽእሎ ዝነበረ ኣክሰስ ክዓጹ ይመጽእ። ዓጽይዎ ኸዓ። ክብሪ ንኣምላኽ ይኹን። ከሳሲ ይብለይን። ከሳሲ ኣሕዋትና ተደርበየ፣ ከሳሲ ቅዱሳን ተደርበየ፣ ከሳሲኻ ተደርበየ፣ ከሳሲኻ ኣክሰስ የብሉን፣ መሕለፊ የብሉን፣ መእተዊ የብሉን። ደም እቲ ገንሸል ኣብ ቅድስተ ቅዱሳን ኣብ ሰማይ ተነጺጉ እዩ። እቲ ዝሞተ ገንሸል ኣብኡ ኣብ ክንዳኻ ኣብ ቅድሚ ኣምላኽ ይረኣየልካ ኣሎ። ከም መብረቕ ተደርበየ ምስ በለ፣ እንሆ ተመንን እንቅርዕቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን ኢሉ ጎይታናን መድሓኒናን የሱስ ክርስቶስ ተዛሪቡ ኣሎ። በቲ ሓደ ወገን ኣክሰስ ከፊቱ፣ በቲ ሓደ ወገን ከኣ ኣክሰስ ዓጽዩ። ኣክሰስ ክኸፍት ከሎ ንዓና ክንኣቱ፣ ኣብቲ ጻድቕ ኣምላኽ ከይድና ጸጋ፣ ንጸበባ ዝኸውን ጸጋ፣ ምሕረት፣ ሓይሊ፣ ምልኣት መንፈስ ቅዱስ፣ በረኸት እንረኽበሉ ኣክሰስ ብኸምኡ ተኸፊቱ። ሳላ እቲ ደም ገንሸል፣ ሳላ መስዋእቲ የሱስ ክርስቶስ። በቲ ሓደ ወገን ከ እቲ ዝኸሰና ሰይጣን ከይዱ ኣብ የማን ቆይሙ ከይከሰና ከኣ እቲ ኣፍ ደገ ንሰይጣን ከኣ ተዓጽዩ። ተዓጽዩ። ንሰይጣን ሕጂ ገለ ክብል ከሎ፣ "ተዓጽያ እንድያ እታ መንገዲ" ኢኹም ትብሎ። የብልካን እኮ ዋላ ሓንቲ። ተዓጽያ እያ። መእተዊ ይብላ፣ መውጽኢ ይብላ። ተዓጽያ እያ። የብልካን መገዲ። ንዓይ ግን ኣለሃኒ። መገዲ ናተይ ግን ተኸፊታ እያ። ኣብ ኣምላኸይ ዝኸደላ መገዲ ተኸፊታ። ኣብቲ ቅድስንኡ ዝቐርበላ መገዲ ተኸፊታ። ገጽ ኣምላኸይ ዝርእየላ ተኸፊታ። ክብሪ ኣምላኽ ዝለብሰላ መገዲ ተኸፊታ። ምሕረት ዝቕበለላ መገዲ ተኸፊታ። ውሉድ ኣምላኽ ዝኾነላ መገዲ ተኸፊታ። ብዘይ ልክዕ ዕልቕልቕ ዝበለ በረኸት ዝርከበላ መገዲ ተኸፊታ። ናትካ መገዲ ግን ተዓጽያ። ናትካ መገዲ ግን ተዓጽያ። ክብሪ ንኣምላኽ ይኹን። ስለዚ ብጎይታ በቲ መስዋእቲ ኣብ መስቀል ብዝገበሮ ዝረኸብናዮ በረኸት ማእለያ የብሉን። ክቑጸር ክጽብጸብ ኣይከኣልን እዩ። ጎይታ ከፊሉ መስዋእቲ ኮይኑ ንኣና ንውሉዱ ዝሃበና በረኸት ዘይቁጸር እዩ። ስለዚ ከነምልኾ ከለና ሲ፣ ነዚ እናዘከርና ንእግዚኣብሔር ከነኽብሮ ክንመጽእ ከለና ሲ፣ እንታይ ዓይነት እሞ፣ እንታይ ከመይ ኢና ስግደት ዝገብርዎ ዝጠፍኦም ሰባት ክንከውን ይግባኣና። እንታይ እየ ከቕርበልካ ጎይታይ? እንታይ እየ እሞ ክብል? እንታይ እየ ክኾነልካ? ከመይ እየ ክኾነልካ? ከምኡ ኢሉ ኣሎ ሓደ ዘማሪ፣ ጎይታ ክትግለጽ ከለኻ ሲ፣ "I can only imagine" ትብል። "I can only" ክስዕስዕ ድየ፣ ኣብቲ ቅድሜኻ ክስዕስዕ ድየ፣ ክሰግድ ድየ፣ እንታይ እየ ክኾነልካ? ከመይ እየ ክኸውን? "I can only imagine." ክገልጾ ኣይክእልን። ስለዚ እቲ ጎይታ ኣብ መስቀል ዝገበረልና በረኸት ጸብጺብና ምስ ጸብጸብናዮ ሲ፣ እንታይ ከም ንኾነሉ ንእግዚኣብሔር፣ እንታይ ከም ንኾነሉ ንእግዚኣብሔር ይጠፍኣና። እንታይ እዩ ክኾነልካ? ዓቐብ ኣይኮነናን እዩ። ምግልጋል፣ ምስጋድ፣ ምጽላይ ዓቐብ ኣይኮነናን እዩ። ክብሪ ንኣምላኽ ይኹን። ስለዚ ሳላ እቲ ደም እቲ ገንሸል፣ ሳላ እቲ ቃል ኣምላኽ፣ ቃል ምስክሮምን ንህይወቶም ክሳዕ ሞት ስለ ዘየፍቀርዋ፣ ስለዚ ኣቱም ሰማያት ኣባታቶም እትነብሩ ተሓጎሱ። ዘገርም ግን ኣብ ሰማያት ሓጎስ ክኸውን ከሎስ ኣብ ምድሪ ግን ወይለኹም፣ ወይለኹም እዩ ኢሉ። ምድሪ ግን ወይለኹም። ድሓር ከኣ እንታይ ኢሉ ኣሎ መስለኩም? ቁሩብ ዘመን፣ ዲያብሎስ ቁሩብ ዘመን ከም ዘለዎ ፈሊጡ፣ ሊሚትድ ታይም ከም ዝኾነ፣ ናይ ሰይጣን መወዳእታ ቁሩብ ዘመን ከም ዘለዎ ፈሊጡስ ብብርቱዕ ቁጥዓ ወሪድኩም ኣሎ ኢሉ። ቁሩብ ኣባይ ስልጣን የብሉን። ኣብ ዓለም ግን ንሪኦ ኣለና እንታይ ይገብር ከም ዘሎ። ኣባኻ ስልጣን የብሉን። ብወዲ ኣምላኽ ኣብ እትኣምን ስልጣን የብሉን። ወዲ ኣምላኽ ሓራ ዘውፅኦ ሓራ እዩ። ወዲ ኣምላኽ ዝፈትሖ ፍቱሕ እዩ። ወዲ ኣምላኽ ዝባረኾ ብሩኽ እዩ። ኣባይ ስልጣን የብሉን። ኣባኻ ስልጣን የብሉን። ኣባይ ሲ ሓንቲ ነገር የብሉን። ጸላኢ ሲ ኣባይ፣ የሱስ ክርስቶስ ክዛረብ ከሎ ኣባይ ሓንቲ ነገር የብሉን። ኣባይ ሓንቲ ነገር የብሉን ማለት ኣባይ ኣበሳ ረኺቡስ ስልጣን ረኺቡ ክመጽእ ኣይክእልን ኢሉ። ሕጂ ድማ ብጎይታ ምስ ጸደቀ ሓጢኣትካ ካባኻ ምስ ረሓቐ ንሰይጣን ኣባይ ግደ የብሉን። ኣባይ ቦታ የብሉን። ንምንታይ? የሱስ ክርስቶስ ብደሙ ገይሩ ንሓጢኣተይ ካባይ ስለ ዘርሓቖ፣ ጽድቁ ስለ ዝሃበኒ፣ ስለ ዝተቐበለኒ። ኣብ ቆሎሴ ዘላ ክብል እሞ ብኣ ክወድእ። ቆሎሴ ምዕራፍ 1 ጥቕሲ 12ን 13ን ከምዚ ትብል ኣላ። ቆሎሴ ምዕራፍ 1 ጥቕሲ 12ን 13ን ኣርባዕተ ግሲ ኣለዋ ኣብኣ ተጻሕፋ፣ ኣርባዕቲኤን እንታይ እየን ዝብላ? እታ ሓንቲ ኣብ ጥቕሲ 12፣ ነቲ ናብ ግደ ርስቲ ቅዱሳኑ ኣብ ብርሃን ዘብቅዓና ኣቦ እናመስገንኩም፣ ንሱ ካብ ስልጣን ጸልማት ዘውፅኣና፣ ናብ መንግስቲ ፍቁር ወዱ እውን ኣእተወና፣ ኣብኡ ምድሓን ማለት ሕድገት ሓጢኣት ዘሎና ይብል። ኣብዚኣ ኣርባዕተ ቃላት እንታይ ኣለዋ? ዘብቅዓና ትብል ሓንቲ ቃል ኣላ፣ ሓንቲ ቨርብ። ዘውፅኣና ትብል ኣላ፣ እታ ካልኣይቲ ቨርብ። እታ ሰለይቲ ኣእተወና ትብል ከዓ ሳልሰይቲ ኣላ። ራብዐይቲ ከዓ ዘሎና ትብል ኣላ። ናብ ምንታይ ኣብቂዑና? ናብ ብርሃን ዘብቅዓና፣ ናብ ብርሃን ኣእትዩና፣ ናብ ግደ ርስቲ ቅዱሳኑ ኣብቂዑና። እዚ ብናይ ሰብ ኢድ ዘይኮነስ ባዕሉ ዝገበሮ ምዃኑ ባዕሉ እዩ ገይርዎ። ባዕሉ ዘብቅዓና ክብል ከሎ ንሕና ኣይኮናን ዘብቅዓና፣ ካልእ ሓይሊ ካባና ዝዓቢ ኣሎ። ዘብቅዓና፣ ዘእተወና፣ ዘውፅኣና፣ ዘሎና፣ ዝገበሮ ኩሉ ንሱ እዩ። እንታይ ገይሩ? ናብ ብርሃን ኣብቅዓና። ኣውፅኣና ክብል ከሎ ከዓ ካብ ስልጣን ጸልማት ኣውፅኣና፣ ኣውፅኣና። ኣእተወና ክብል ከሎ ከዓ ናብ መንግስቲ ፍቁር ወዱ ኣእተወና። እቲ ራብዓይ ከዓ ሕድገት ሓጢኣት ማለት ምድሓን ኣሎና። ሓጢኣትና ተሓዲጉ። ምሕዳግ ሕድገት ሓጢኣት ማለት ምድሓን ማለት ሕድገት ሓጢኣት ሓደ እዩ። ኣብቲ ቃል ክብል ከሎ ብኡ ምድሓን ምስ በለ ማለት ይትርጉም ኣሎ፣ ንዓ ይገልጽ ኣሎ። ማለት ሕድገት ሓጢኣት። ምድሓን ማለት እንታይ ማለት እዩ? ሕድገት ሓጢኣት። ሓጢኣት የብልካን፣ ኣብ ቅድሚ ኣምላኽ ክትኣቱ ትኽእል ኢኻ ዝብል። ስለዚ እዚ ኣርባዕቲኡ በረኸት ከዓ ኣብዚ የርእየና ኣሎ። እቶም በረኸታት እናንበብና ኣብ ሓድሽ ኪዳን ከተንብቡ ከለኹም ጎይታ ዝገበሩ በረኸታት ጸብጽብዎም፣ ጸሓፍዎም። ከዓ እንታይ ገይሩለይ? ጸሓፍዎ። ማእለያ ዘይብሉ እዩ። ማእለያ ዘይብሉ በረኸት፣ ማእለያ ዘይብሉ። በዚ እናተሓጎስና ንእግዚኣብሔር ኣምላኽና ከነኽብሮን ከነምልኾን ከነገልግሎን ይግብኣና። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና ጸሊና ኣብዚ ክንውድእ ኢና። ላና ንጸሊ። Thank you, Jesus. እግዚኣብሔር ኣምላኽና ኣዚና ነመስግነካ ኣሎና ስለቲ ዝሃብካና ወድኻ የሱስ ክርስቶስ፣ ስለቲ ምእንቲ ሓጢኣትና ዝተሓርደ፣ ዝሞተ፣ ዝተቐብረ፣ ምእንቲ ጽድቅና ኸዓ ንሞት ስዒሩ ዝተንስአ ሕያው ዝኾነ፣ ኣብ የማን ኣምላኽ ኣብ ክብርኻ ኮይኑ ምእንታና ዘማልድ ዘሎ፣ በታ ዳሕረይቲ መዓልትኻ ብኽብሪ ዝምለስ ወድኻ የሱስ ክርስቶስ ስሊኡ ነመስግነካ። ክብሪ ኩሉ ንኡ ይኹን። ክብሪ ኩሉ ንኣኻ ይኹን እግዚኣብሔር ኣምላኽና። ኦ ጎይታ፣ እዚ ኣፍ ደገ እዚ ስለ ዝኸፈትካልና ጎይታ ተመስገን። ብመስቀል ዝረኸብናዮ በረኸት ማእለያ ዘይብሉ እዩ እሞ ጎይታ፣ ነዚ ተቐቢልናዮ ዘለና በረኸት እናሓሰብና ዘይግብኣና ብቑዓት ኮይንና ዘይተረኸብና ክንስና፣ ብኸምኡ ዝፈተኻናን ዘፍቀርካናን እዚ ኩሉ በረኸት ከዓ ዝሃብካናን እግዚኣብሔር ኣምላኽና ክብሪ ንበካ። ውሬታ መለስቲ ክንከውን ርድኣና እግዚኣብሔር። ኩሉ ግዜ ክነምልኸካ ስለ ዝገበርካልና እናዘከርናስ እንሰግደልካ ሰባት ብር እናበልና ዝገበርካዮ እናዘከርና thank you Jesus ነምልኸካ ኣሎና ክንብል እግዚኣብሔር ርድኣና። ንህይወትና ብምስጋና ምልኣዮ። መመስገንቲ ግበረና፣ መማሰውቲ ግበረና እግዚኣብሔር። እግዚኣብሔር ኣምላኽና thank you ስለቲ ምሕረትካ፣ ስለቲ ዘይውዳእ ሳህልኻ ተመስገን። ጎይታ፣ እዛ ሓቂ እዚኣ ንስኻ ንሰብ እንተዘይከፊትካሉን ገሊጽካሉን ሰብ ባዕሉ ክርዳእ ኣይክእልን እዩ እሞ፣ ከምቲ ነቶም ባሮትካ ምእንቲ ነተን ጽሑፋት ክርድእወንሲ ምስትውዓሎም ከፈተሎም ተባሂሉ ተጻሒፉ ከም ዘሎ፣ ኦ እግዚኣብሔር ክፉት ምስትውዓል ሃበና። መንፈስ ጥበብን መንፈስ ምግላጽን ሃበና። ኣዒንቲ ልብና ክፈቶ። ኦ እግዚኣብሔር ንቑሓት ግበረና። ንመንፈሳዊ ነገር ንቑሓት ግበረና። ካብ ድንዛዘ ኣድሕነና። እግዚኣብሔር ኣምላኽና ብሓይሊ መንፈስ ቅዱስ ምልኣና። ጎይታናን ኣምላኽናን ኩሉ ክብሪ ንኣኻ ንበካ ስለ ዝነበረና ግዜ ተመስገን። ቃልካ ድማ ህያው ኮይኑ ኣብ ውሽጥና ክዓዪ ንጽሊ ኣሎና። ኦ እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። መዓልትና ኩሉ ብሩኽ ግበረልና። ካብዚ ወፂእና ክንከይድ ከለና ኣብ ኩሉ መገድና ምሳና ኩን፣ ካብ ኩሉ ክፉእ ሓልወና። ኦ እግዚኣብሔር ኣምላኽና ንቤትና ምስ ከድና ቤትና እውን እግዚኣብሔር ቤት ሓጎስ ግበረልና። ቤት በረኸት፣ ቤት ጸሎት፣ መላእኽቲ ዘለዎ፣ መንፈስ ቅዱስ ዘለዎ ቤት ይኹን። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። በረኸት ክንቅበል ኢና። እናውና ኣልዒልና በረኸት ንቀበል። እግዚኣብሔር ይባረኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። ምእታውኩምን ምውጻእኩምን ምድቃስኩምን ምትንሳእኩምን እግዚኣብሔር ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሉ። መጽእ ዘላ ሰንበት ድራ